سلام تخاتلتي نايز channel كما يتخونو صبوك تكونو ناي وترو تمنيتنان بهاغنانيو لومون كم وترو العلا قداسنا زلو تحستوتات حزنا لكم قريبنا لنا كسام موداتا مدبنا مسانا كتصنعو دما بخبرنا عدمكم اب عالمنا بقلطف زكاير زلو بقصبت زلواوت زلو بوليتيكا شركنت كم دما قطباون دبلوماسياون غعزونا عالمنا كنرد كنفتنينا بزغل تفزغير زلو كنتات ناي زوبا قرنا افريكاون بقربان بعمقوتن كنركم فتنينا كم وترو ابز نقرب دما نقولنا كتكم زخل مهارن اقداسن زبلنا تحستيو لايك قبرو سبورت قبرو سبسكرايب قبرو كم وترو دما دقفكم اي فلينا نعاكم زمتن اقداسن تالو زبلنا تحسوتات كاب كل معازن فتشنا ناباهم كنقربينا مسانا خوينكم دقفكم اي توحدنا بالكو مجمريا كم توترو نقبرو بتزعبي big picture كنجمرينا let's go. So America is trying to end the Ukraine war, but it seems to be stirring new tensions in the East. The Trump administration has made a bold move on Taiwan. It has signaled... This is one. Secretary of State Marco Rubio is meeting his Russian counterpart Sergei Lavrov today in Saudi Arabia. Talks are aimed at setting up negotiations for a peace plan for Ukraine without Kyiv or its... ريوض اللهم كلتا وي سلسة أربعة حمشت أيضاً بغطر كمان كودو ما يكلني major events يوم زقاتهم زلو أبسعود عرب هذا عبي وعلى يكان علو زو على زي عبد الحريق كريو كفتنية مهنياتو أقدا سنتو أمريكا سلمنتاي مسترشا كم زعين السكم توسيدا لا بزو حسب دونالد ترامب ناي سلام مراح سلوزقونا سلام قدام الناس لزب يزبل قام علو جيجا يكون نسو جن that's not the full picture بمولو تسلسي يكونن عند قداسي مجمريا بزغن جمرا لنا أمريكا استراتيجينا تاع تغيير زلانا يكوناتن ناي عقرقر منفساق قطفة مالتها يكونن let's go. America is trying to end the Ukraine war, but it seems to be stirring new tensions in the East. The Trump administration has made a bold move on Taiwan. It has signaled support for an independent Taiwan. The U.S. State Department... شو انتنا نرزلنا ناي راشا كونتات أبيروبا زكايزلو بمن قد يكون زتفتنه كونتات نعو قدي في أمريكا من قد كتكيريات دل زلا لازم ناي راشا بقصبت بفتنة تطوابيلا ملو حيلا ناب تشاينا كتتوكريات دل زلا. The plan is this مبزحة سبت ميديا نافلو تقبلوا وزيد اليوم مالتي أمريكا أبراشا سلة تسعرتها يكونت النزو كونتات زيت تطوطن بلو زلا بزوع زياب استفل على حبريتا كنرن خلينا ألامنا أمريكان تاينيرو. Let's always focus ألامنا أمريكان تكوينات تاينيرو بزوع ألاما ينيرو بسجانا لما بزوع زيرين هنا مجمريا نراشا نمد خاميون نراشا هذا 10 عمد 10 عمد كابتو ردر ندعريت من بلاسهم راشا ترايقن ولاون كي جمر خلو زكوينات زي راشا أمنا سقاتنا أمريكا تفتر لاني رمالتا يكونن قداما يسقاتناتهم جرمنن راشان أمونغون زنبرا شركناتيو قداما يتي سقومتنا أمريكا دعرتو كوينات من جمار دما نتي نورد ستريمز بهال زنبرا ناي غاز من قسقاس نعوس يرومو بمولي يوروبا دما كاب راشا زتقوم زنبرا غاز ندادن تطوابيلو كاب أمريكا كم زقزق يرومو إيران أجيدوما راشا أجيدوما كلتيوم توم أمريكا ديت فوتهم حيلتات بزح هابتنا نداد زلهم كم زعصو غيروم ندادنا توميشيت تنتريفن زلا سعودين قطر قلمله كم probably عابلو خمس اي كلانين سلازي تبلان اوروبا كدها خلوو مغنياتو كيركبوم سلاد فرز نبر اوروبا صبغير كدقسالو اوروبا ونا يقدسوم الجرمن زبال مسراشا زنبر زمدنا كبتقم زلو نوح سريحهم يم اساته بتيخا تسريحايا اوروبا دما ابي غرغراتيوم يم بوليتيكا جرمن دما ندحريد مليسوم يم طبعا بوليتيكا جرمن حنفشفش سلازخونه اتعلامات هاريمي بامريكا راشا كجي مس راشا زمدنا غيركا انتايم كو كفتنو راشان تشاينا زلو زمدنا نببتاخ قدام يتسقمتي راشا كاب غدا كنت حنكمينا مسانا ديل قبرو مس تشاينا زلوكم دما تطوابل ويو نزو خبلو تخينوم ግን መጀመሪያ እትናይ ቻይና ድማ በወቅዒ ንኩናት ክዳለውሎም ናይ ቻይና ምስ ቻይና ኩናት ተደሊኻ ነገር አበያ ዘላ ኣብዚያ ስምዕዋ ኩሉ ግዜ ታ ነገር በእንት ጅምር ክትፈልጡ ክትከለለኩም ፋክት ሺት ትጅምር. The US State Department has updated its website. It has published a new fact sheet on Taiwan. Now, first things first, what is a fact sheet? Think of it as a background note, a document that provides an overview of a country from the American perspective. And this story is about the American fact sheet on Taiwan. The earlier versions of it had a phrase, "We do not support Taiwan independence." That's what it said. The US State Department fact sheet. We do not support Taiwan independence. But now this specific line has been removed. And that is quite significant.
كم تدري زلنا كل جزء استراتيجي أمريكا فيج زخون استراتيجي ويون فيج زخون مرقت إنيروا تمرقت دما تشاينا قداميتي مرقت مس تشاينا خسرت تخين كانت قداميتي بنتها تبل وان تشاينا بوليسي زبل كتقبل كتكلال لك نزيا زي تقبل تخين كا تشاينا مساخا they have no deal مساخا خزار عربي دليم مساخا خسر دليم معناته وان تشاينا بوليسي زبالات بس حقراتنا عالم زقبل وين زقبلوا حكي انتي مالتي زغ تايوان أكلنا تشاينا يلكا كتعمل كتكلال لك حق دما سلزغون تايوان أكلنا تشاينا سلزي نبرة بتاريخ نعمتاتكم سلزي نبرة good زي أمريكا وانتخطلو زي نبرة ياقل نا تخطلوتو حق متحسلو زولا بأمريكا لعلن تحتنا بلد بنقد بزح جيم تسعات نيرا حجيقن أمريكا بوليتوم تايزن ليرو we do not support Taiwan independence ناي تايوان ناتسنت عين دقفنينا زبل مرقص نيروم أمريكا إذا نتبزيا اليوم زياخا the game changer يا نزيان دحراليغا انتهي مالتيو ناتسنت ناي تايوان ندقفينا مالتيو ولا بأفكا تديبل كايا explicitly China خمس اختبري دليو خيام ناي تايوان ناتسنت اي دقفني كتب لها لك كمس China بقلتي أبوليتيكان أبكو طبعا بزت أمام المنقد كسرعتو خينكا لازم نزيا سلازا عليوا دونالد ترامب مرجعنا ناي تشاينا ناي كويناتن اغرغرن ويون رسون زخونه وددر كايد مخانو كنرينا اجي تاغي متايا سلامنتايو ناي سعود عرب اب سعود عرب منيستر جات وصاي ناي تشاينا ناي امريكا خيد زلون منيو ماركو روبيو خمنيو قداماي طلعي ناي تشاينا كطف مل هيوت السرحي سلازي تزبلصت ناي فورين بوليسي نتي قند صلاي ناي تشاينا زخونه ماركو روبيو باي ذا واي بتشاينا تاجيد زلو سب نعو يبمالو سلازي نس دما جيمناتو نراشا بغني جيره ويون نراشا نيوترال غديفه China try contain كجبر خلالني زبل policy. US State Department fact sheet. We do not support Taiwan independence, but now this specific line has been removed, and that is quite significant. Remember, the US policy on Taiwan has always been ambiguous. Their law says America must defend Taiwan if China attacks the island. But Washington has never made it clear whether and how this will be implemented, whether they would send American troops to defend Taiwan or use other means like diplomatic or economic means. ني ناتسنت ناي تي بوليس ناي أمريكا ميجر شيفت جيرن تلو درو مراخب ناي كوينات ناي أمريكا بت تايوان ستريت زبهال زلو منغو تايوانن تشاينا زلو صبي كفال بوك تمصخ الله تهدراوي مركب حسكادما درو بروفوكيشن كم زغصر ويون مقسقاس ناي كوينات كم تغصرو تشاينا نا تفلت خلو درو تسقمتتي كوز دو مريص امالو مالتي اوكي ازي نابيك خيد خل امو داتا ازو غدايزي نابيك بصح خل تشاينا استفلالي وتهدراو مقسقاسات تقبر كم زلاي زنقر زلو سو امريكا زي نصر اكايدا نيروا كنبل كلنا حجيجن اتكونتات ينصر كم زلو اتي بفتنه كونتات ناي راشا تطوكته بلا مفتانا دما نراشا بيوكرين نتشاينا دما بتايوان كتقطمون بفصم زي كالن زي حسابن سلازخونه ناي راشا كونات تطوكم بالوق خللهم حانت سالسيت زلاتو مجي تا ايران تبحال ون اسرائيل تقسقسا سلازلا سلازي امريكا كم دليتا غداينا ايران زحيلو ناب تشاينا تراي كتتكوريا تدل زلا انت قون اسرائيل زبحال دما ناتروم حاسل زلو نتنياهو زبحال بوليتيكاوي عمرو ابكينا سلازي مركز ما انت بكلاتو مابو እዚ ኩሉ ንሪኦ ዘለና ንዓና እንታይ ምልከተና እንተኢልኩም ዓብ ፅልዋ እዩ ዘለዎ ንኩለን ሃገራት ናይ ዓለም ብፍላይ ድማ ሃገራት ከም በዓል ኤርትራ ዓብ ፅልዋ ክህልወን እዩ እንተስ ኣወንታ እንተስ በዓሉታ ክፀልወን ዝኽእል ጉዳይ ኢና ክንርኢ ኦኬ fair enough ሕጂ እቲ ኩነታት ንእሽተይ ንስማዕ It views Taiwan as part of China. It basically says there is only one China and Taiwan is a part of it. That is the policy. And the new State Department fact sheet still mentions one China. But it also talks about Taiwan's independence and defense. The US also sells arms to Taiwan. And now the Trump administration is stepping up support. It is shifting the US position on some fronts, showing more support to Taiwan and ending some of the ambiguity. The US is expanding military cooperation. It has added a new reference to the State Department fact sheet. It talks about what it calls a Pentagon project. The Pentagon, as you would know, is the US Defense Ministry. It is working on a semiconductor development project. ሕጂ እንታይ ንርኢ ኣለና ኣሜሪካ ኦልሬዲ ንታይዋን ልክዕ ታንሪያ ዘለና ንራሽያ ንምድኻም ንመን ተጠቂሞም ዩክሬን ዝበሃል ሃገር እዮም ተጠቂሞም ኦኬ ሕጂ ንቻይና ንምድኻም ድማ ታይዋን ዝበሃል ሃገር እዮም ክጥቀሙ ጎኑ ጎኑ ድማ ካልኣይ ሃገር ጓል ደቡብ ኮርያ ዝበሃል ሃገር እውን some extent ክጥቀሙሉ እዮም ጃፓን እውን ክጥቀሙ እዮም ፊሊፒን ዝበሃል ድማ ምስ ቻይና ንመዋግእ እውን ክጥቀሙሉ ከም ዝኽእሉ ስለዚ ብፍላይ ፊሊፒንን እቲ ታይዋን ዝበሃልን ንመዋጊ ክጥቀሙሎም ዝኽእሉ ኔክስት መን ኢኻ ትብላ
يوكرين كونا زغل هاجرات مخانن يزفلت بفلاي تايوان نيكست يوكرين كون كم زغل زجمت كونتاتينا نرزلنا اتمغنيات دما زي تشيبس بحال ويون زناي سيمي كوندكتورز وي كازو تشيبس بحال حركاتي ناي نتي ناي مصاي تكنولوجي باورز قبر ويون ندادناتو تشيبس ስለዝኾነ ኣብዚ ቺፕስ ድማቲ ታይዋን ዝበሃል ዓብ ፅልዋ ስለ ዘለዎ ነዚ ኩነታት እዚ ድማ ንመጓሃሃር ዝጥቀምሉ ዘለው እዩ ስለዚ እቲ ኩነታት ብወገን ቻይና ብዝተፈላለየ መንገዲ ክንሪኦ ኢና ኣብዚ ንስማዕ Military is stepping up its campaign against Taiwan. Warships and fighter jets flooded the region, pressing dangerously close to Taiwan's borders. But Beijing's ambitions go far beyond the surface. Underneath the waves, a deep-sea outpost and nuclear submarines are shifting the balance of power. Take a look at this report. ሕጂ ቻይና ስቑኢላ ትዕዘብ ወይ እውን ነቲ ሸው ዝግበር ዘሎ በቃ ወላ ሓንቲ ዘይብላ ድሌትኩም ግበሩ ኢላ ትፅበ ሃገር ኣይኮነትን ቻይና ኢዝ ቨሪ ሶፊስቲኬትድ ዝኾነ ወታደራዊ ጭዋዳ ዘለዎ ሃገር ኣብ ዝዋን እዚ ቴክኖሎጂካዊ ወታደራዊ ቁጠባዊ ዲፕሎማሲያዊ ብኩሉ መንገዲ ነዚ ኩነታት ነዚ መድረክ እዚ ዝተዳለወሉ ምዃኑ ዝንገር ሶ እንታይ ኢና ንርኢ ዘለና ቻይና ዓብይ ምድላዋት ትገብር ከም ዘላ ኤቭሪ ምንቅስቃስ ናይ ኣሜሪካ ኣብዚ ቦታ እዚ ንቻይና warning sign ወይ ከዓ ምልክት ምዃኑ by the way ቻይና ነዚ ኩነታት እዚ even ንኩናት ድልውቲ ምዃና እዩ ዝንገር exactly መዓስ እቲ ዕለት እውን ዝተጠቕሰ እዩ ዝበሃል so እንታይ ክኸውን እዚ ጉዳይ ናይ ክልቴን ሃገራት ኣብዚኣ እስከ ሓንቲ ሪፖርት ነይራ ነዚኣ ተመሊሰውን ክነግረኩም ክፍትነ China. Is the military pressure on Taipei just for show, or is Beijing truly prepared to wage war over Taiwan? Xi Jinping has set a deadline for the PLA. That's the People's Liberation Army, the Chinese army. He wants them to be war ready by 2027. He has repeated this goal several times, but the US has its doubts. ሕጂ እንታይ እዩ እቲ ሕቶ ኩሉ ግዜ ቻይና ኸ እንታይ እዩ መደባ ኣብዚ ጉዳይ እዚ እንድሕር ተባሂሉ ቻይና ብዙሓት ናይ ፔንታጎን ወይ እውን ናይ ኣሜሪካ ስትራቴጂስትስ ወይ ከዓ ወታደራዊ ኪላታት ከም ዝብልዎ መንግስቲ ናይ ቻይና ንሰራዊት ናይ ቻይና PLA ዝበሃል ማለት እዩ People's Liberation Army ይመስለኒ so እቲ PLA ዝበሃል ሰራዊት ናቱ ኣብ 27 ንኩናት ሙሉእ በሙሉእ ድልው ክኸውን ከም ዘለዎ ቅድሚ ክንደይ ዓመት maybe 2 ዓመት ይገለ ጽኑዕ ትእዛዝ ከም ዘመሓላለፈ ፕሬዚደንት ሺ እዩ ዝነገር ስለዚ ሰራዊት ናይ ቻይና ልክዕ ኩናት ከጋጥሞ ከም ዝኽእል ገይሩ ይዳሎ ከም ዘሎን ብዝለዓለ ፍጥነት ወታደራዊ ጭዋዳ ናቱ የደላድል ከም ዘሎን ናይ ኩናት ድልውነት readiness for action እዮም ዝብሎ ወይ for war ድልውነት ናይ ሰራዊት ኣብ ኩሉ ብሓይሊ ባሕሩ ብሓይሊ ምድሩ ብሓይሊ ኣየሩ ብድሮናቱ ብቴክኖሎጂ ብሳይበራዊ መጥቃዕትናቱ ብኩሉ ሓያል ምድላዋት ይገብር ከም ዘሎን ናይ ቻይና ፍሉይነት ድማ እንታይ እዩ ዳርጋ ኣሜሪካ ኩሉ ግዜ ዝኸስዎም እውን at every sector على ናይ ተሃገር ዘሎ ሲቪል ይኹን ወታደር ይኹን ቴክኖሎጂ ካምፓኒ ይኹን ናይ ሕርሻ ካምፓኒ ኩሉ ምስ መንግስቲ ርክብ ኣለዎ እዮም ዝብል እንታይ ማለት እዩ ንኩሉ ብሓደ ከንቀሳቀስ ዝኽእል መንግስቲ ከም ዘሎ እዮም ዝፈልጡ ናይ ኣሜሪካ ተዛዓበ ፍርህናቶም ድማ እዚ ናይ ቻይና ዝኾነ ቻይናዊ ከም ዝብልዎ ናይ CIA ሰራሕተኛ ኣባል ዝነበረ ከም ዝበሎ ኣብ ዓለም ዝሓየለ ስለያ ዘሎ ሃገር ቻይና እያ ምክንያቱ ነፍሲ ወከፍ ቻይናዊ ኣካል ናይ ስለያው መርበብ ናይ ቻይና ስለ ዝኾነ ኣብ ዝኾነ ዓለም ይቀመጥ 10 ዓመት ይቀመጥ 100 ዓመት ኩሉ ግዜ ቻይናዊ እዩ that's why 10 ቻይናውያን ተለው ሓደ ቦታ ቻይና ታውን ተባሂሉ ዝፅዋዕ ብሽሞም ነቲ ከባቢ ከም ዝፅዋዕ ዝገብርዎ ናይ ብሓቂ ሃገራውያን ህዝቢ ከም ዘለዋ እያ ትፍለጥ እዚ ስለ ዝኾነ ድማ ቻይና ኣብ ኩሉ ፅላት ዝዋሳ ዘሎ ነቲ ሃገራውነት ቀዳምነት ሂቡ ዝሰርሕን ነቲ ናይ ሃገራዊ ዕላማ ቀዳምነት ክገብር ዝኽእልን እዩ ዘለዎም እዚ ዓይነት ሃገራዊ መንፈስ ተኮስኪስካ ድማ እቲ ሃገር بقليل كتسعر تخل ديتا كونس أب كل عودي كتعود تخل هجري خاطري سلازي أمريكا نرشا يغرتها بلولنا مساهم كن سرعينا قبلو خلو تشاينا زحلفه 4 عامات exactly أبزبنا بايدن 4 عامات انتاي سريحهم دحريلكم هذا نقر يوم سريحهم لعلو خلو مالتي قدمو خلو لعلو خلو قدامي تسرحوا مسراشا زلوهم زمدنا وش تكم زقاتيهم جيروما ቻይና ራሽያ ቁጠባናታ ይኹን ኢኮኖሚናታ ይኹን ኢንፍራስትራክቸርናታ ይኹን ዳርጋ ብዓብዩ ትንፋስናታ ኮይና ዘላ ቻይና እያ ኣብዝዋን እዚ ስለዚ ንቻይና ገዲፋ ራሽያ በልሕ ቭላድሚር ፑቲን ድማ ቨሪ ኢንተሊጀንት ፑቲን ድማ ኤውሮጳውያን 10 ግዜ ዝተፃወትሉ ንሃገሩ ሽግር ዝገበርዋ ሕብረ ሶቪየት ዘውደቑ ሕጂ ድማ ንከጥፍዎ እንታይ ዓይነት ኩናት ኣውጀሞ ነይሮም ኣሜሪካን ኤውሮጳን ይፈልጥ እዩ ስለዚ ዶናልድ ትራምፕ መፅኡ ሕጂ ፍሉይ ሕድገታት ገይሩሉ ነቲ ጉዳይ ክፈትሓሉ እዩ ዝበሃል ክእለት ሓሳብ ክህልዎ ይክእልኒ እዩ ስለዚ this is going to be very important ዶናልድ ትራምፕ ምስ ናቱ ቲም ስማርት ኮይኑ ክፃወቶ እዩ ዝፍትን ዘሎ but
ፑቲን is KGB ስለያ ነበር እዩ እዚ ነዚ ኩነታት ዝበላ ገይሩ ክጻውተልዩ ንኣሜሪካ ንሱ ቻይና ኣሜሪካ እንታይ ትፍትና ኣላ ኢልና ፅነኢልና ክንሪኦ ነዳሓን ኣሜሪካ ኣብ መንጎ ራሽያን ቻይናን ዘሎ ዝምድና ክትበትከ ትፍትና ኣላ ፑቲን ከንታይ ገብር ፍትና ኣሎ ኣብ መንጎ ኣሜሪካን ኤሮፓን ዘሎ ዝምድና ድማ ክበትከ ይፍትና ኣሎ ክልቲኦም ክልተ ጎራሓታይ ዝበሃል ሓማኹሽ ስንቆም ፑቲንን ትራምፕን ተጌርካዮም ድማ ናይ ሰማይ ምድሪ ፍልልይ ዘለዎም ፑቲን very smart and intelligent person ምዃኑ ኤሮፓውያን ኣሜሪካን ጽቡቅ ጌሮም ዝፈልጡ ዶናልድ ትራምፕ ምስ ዝመጣጠን ኢንተሊጀንስ የብሉን ስለዚ ምናልባት ኣማኸርቱ ሎ ክትብል ትኽእል ኢኻ ግን ዶናልድ ትራምፕ ካብ ሙሉእ ብሙሉእ ኣማኸርቱ ዝሰምዕ ሰብ ኣይኮነን ስለዚ ክልቲኦም ሓደ ብሓደ ተወዳዲርካዮም ፑቲን ንስኻይ ቁጥሪ ሓደ ስማርት ኣብ ዓለም ክብለይኒ ዶናልድ ትራምፕ ስርሑ ግን ዕላሙ ድሮ እቲ ኔጎሲዬሽን ከይተጀመረ ዕላሙ ክሃርም ጀሚሩ ለይ ዝበሃል ፅነኢልና ክንሪኦ ኢና The report is raising questions. It comes from the Washington-based RAND Corporation. This report claims that the PLA is not war ready and that China's military modernization has a different purpose. The report says the modernization is not aimed at winning wars overseas. But the PLA's focus instead is on protecting the Communist Party. Our next report brings you the details. ሕጅት ናይ ቻይና ምድላዋት ወታደራዊ ምድላው ብባሕሪ ይኹን ብምድሪ ካብ ዜሮ ዝተበገሰ ይኮነን ቻይና ኦፍ ኮርስ ንውግን እዳለለና ንኽንሃርመኩም ንበጋገስ ኣለና ንዓኹም ንምጥፋእ ንኸይድ ኣለና ዝብል ዘረባን ተሓዲድን የብሎምን but action speaks louder than words ይብሉ ካብ ዘረባ እቲ ተግባር እዩ ዝያዳ ዝዛረብ ቻይና ዘለዋ ወታደራዊ ጭዋዳ ምዕባለ ቅልጣፈ ፍጥነት ኩሉ ኣብ ግምት ኢኻ ንዝኾነ ይኹን እንተታት ድልውቲ ከም ዘላ ኢና ንርኢ ዘለና ኩሉ እቲ ትገብሮ ዘላ ቁጠባዊ ትራንስፎርሜሽን እውን ኣብ ዝኾነ ይኹን ሃገር ዘይምርኮስ ቁጠባ ክህልዎም እዮም ዝደልዩ ዘለዉ መብዛሕትአን ሃገራት ዝደልይዋ እምበር ትደልዮም ክትከውን ኣይትደልን እያ ዘላ እታ እንኮ ንሶም ዝወስዋ ዘለዉ ነዳዲ ገለገለ ጥረ ነገራት ዘይኮይኑ ዝበዝሐ ነገር ኣብ ውሽጢ ዓዶም ከም ዝፈሪ ይገብርለው ኤነርጂ ይኹን ፀዓት ይኹን ኩሉ ዓይነት ቴክኖሎጂ ኣብ ውሽጢ ዓዶም ክፈሪ ከም ዝኽእል ወታደራዊ ቁጠባዊ ሲቪላዊ ኩሉ ነገር ኣብ ዓዶም ክመልክዎ እዮም ዝፍትኑ ዘለዉ እዚ ዓይነት ምድላው ዘለዎ ሃገር እዚ ዓይነት ኣተሓሳስባ ዘለዎ ክሳብ ሕጂ ድማ ኣብ ዝኾነ ይኹን ውግእ ሕማቕ ሽም ዘይገደፈ ሃገሩ ኣቐዲሙ ዝኸይድ ንህዝቡ ንረብሓ ህዝቡ ዝሰርሕ ሰራዊት ኣለካ ኮይኑ ናይ ብሓቂ ከቢድ እዩ ንከም ኣሜሪካ ብውግእ ዝሰልችዎ ሰራዊት ዘለዎ ኣብ ፍቐዱ ንምንታይ ዕላማ ይዋጋእ ኣሎ ዘይፈልጥ ኣብ ኩሉ ኣትዩ ንኣሜሪካ ከድሕን ኣይኮነን ዝዋጋእ ዘሎ ንኮርፖሬሽንስ ናይ ኣሜሪካ ንምርባሕ እዩ ዝዋጋእ ዘሎ ሰራዊት ናይ ኣሜሪካ እንተደይኮነ ኣብ ኣፍንጫ ናይ ቻይና መፂኻ ኩናት ኣይትቕስቅስኒ ኢኻ ወይ እውን ኣብ ኣፍንጫ ራሽያ መፂኻ ብዩክሬን ኩናት ኣይትቕስቅስኒ ኢኻ ኩሉ እዚ ንሪኦ ዘለና ግን there is one thing for sure ነቶም ቻይናውያን እቲ ኩነታት ዓብይ ኣገዳስነት ዘለዎን ንሳቶም ድማ እቲ ጉዳይ ዝፅበዮም ዘሎ ዓበ ብድሆም ምዃኑን ይፈልጡ እዮም ነዚ ከመይ ገይሮም ክጥቀሙሉ እዮም ብኸመይ ክሰርሑሉ እዮም እንታይ ክገብሩ እዮም ንግዜ ክንገድፎ ኢና ብሓፈሻ ግን this is going to be a very very interesting event ወይ እውን ዴቨሎፕመንት ሓደ ኣገዳሲ ምዕባለታት ኢና ንርኢ ዘለና እዚኣቶም ድማ ኣሜሪካ ቻይና ራሽያ ኤሮፓ ኢራን እስራኤል ኩሎም እዚኦም ዓበይቲ ሓይልታት ኣብ ንሓትሕዶም ዝገብርዎ ዘለዉ ነተን ንኣሽቱ ሃገራት ከም በዓል ኤርትራ ካብ ኩሉ ነገር በስመ-ኣብ ኢሎም ንክኸዱ ዕድል ሂቦም እዮም ኣሜሪካ ብሙሉእ ሓይሊ ኣኪባ ናብ ቻይና ክትጓየ ትፍትና ኣላ ንብል እንተለና ብሙሉእ እቲ መስመር ናይ ቀይ ባሕሪ ኣብ ኩሉ ቦታታት ይከውን እቲ ውድድር ስለዚ ንኤርትራ ሓደ እንድሕሪ ከጓንያ ጀሚሩ ተኻላይ ጎዩ ከኣቱ ከም ዝኽእልን ብዙሕ ምንቅስቃሳት ክረአ ምዃኑን እዩ ዝንገር ዘሎ ነዚ ድማ ብቐረባ ክንከታተሎ ኢና ሕጂ ከረተሓዞም ምንታን let's come back to our area U.S. Secretary of State Marco Rubio is meeting his Russian counterpart Sergei Lavrov today in Saudi Arabia. Talks are aimed at setting up negotiations for a peace plan for Ukraine without Kyiv or its European allies at the table. It's the first high-level meeting between the two countries since the start of Russia's full-scale invasion of its neighbor 3 years ago. A day earlier, European leaders held an emergency summit in Paris over the prospect of being excluded from peace talks. So እንታይ ንርኢ ኣለና ኣብዚ ናይ ብሓቂ ዘገርም ኩነታት ኢና ንርኢ ዘለና ኣሜሪካ ኤሮፓ ካብ ጣውላ ተገሊሎም ካብ ፀወታ ናይ ጂኦፖለቲካ ተገሊሎም ኣሜሪካን ራሽያን ድማ ብወቅዒ ተራኺቦም ኣብ ጣውላ ጉዳዮም ክፈትሑን ክዘራረቡን ጀሚሮም ኣለው ሰብ ጉዳይ ድማ እቲ ኩነታት ብዓብዪ ኣብ ዩክሬን ዘጋጥም ዘሎ ዩክሬን ኣብ ጣውላ የለን ለሊ ኩሉ ድማ ኣብ ኤሮፓ ስለ ዝካየድ ዘሎ እቲ ኮንቲነንት ኤሮፓውን ኣብቲ ጣውላ የለን ካብዚ ዝኸፍእ ውርደትን ፅፍዒትን ኤሮፓ ከጋጥሞም ኣይክእልን እዩ ብዓብዩ ግን ኣሜሪካ ንኤሮፓ ከም ወትሩ ዝብሎ እዩ
ብጎረሮም ሓኒቆም ስለ ዝሓዝዎም ሕኑቕ እንታይ የውፅእ ዝበሃል ዓፍራ እዩ ዘውፅእ ኤሮብ ዓፍራ ጥራይም ከውፅኡ ዝኽእሉ ብሕርቃን ተበፂሕዎም ኣሎ ኣንፀርፂሮም ወዓላ ኢሎም ኣብ ፓሪስ ተኣኪቦም ወላ ሓንቲ ክገብሩ ይክእሉን እዮም ኢለ ነይረ ተኣኪቦም ክንዲ ፍራድሪ ዝኸውን ነጥቡን ከፍሪ ይከኣሉን ኣገይን ከምቲ ወትሩ ተኣኪቦም ተሳኢሎም ንሶሻል ሚድያ ዝኸውን ቪድዮታትን ስእልታትን ኣዳልዮም ኪኑ ክኸይድ ዝኽእል ግን ስትራቴጂ የለ ውፅኢት የለ ሶ ኣገይን nothing is happening ካብኣፎም ስምዑ ወድሓን እዚ ወዓላ እናሰማና and Russia is likely to accomplish in Riyadh. U.S. Secretary of State Marco Rubio in the Saudi capital Riyadh, ahead of talks with his Russian counterpart. For Ukraine, the stakes couldn't be higher, but Ukraine won't be part of the talks. Events have moved fast in the past week. U.S. President Donald Trump spoke to Russian President Vladimir Putin after years in which the U.S. froze Putin out for Russia's invasion of Ukraine. The U.S. made announcements ahead of negotiations that haven't even been scheduled yet about what a Ukraine peace deal might look like. U.S. Defense Secretary Pete Hegseth has said that NATO membership for Ukraine is ሕጂ ብሓፈሻ እቲ ኤሮፓ ኣብቲ ጣውላ ዘይምህላዎም ወይ እውን ኣብቲ ስምምዕ ቦታ ዘይወሃቦም ምህላው ጥራይ ኣይኮነን ዝሕዝኖም ዘሎ ንሱ ዓብ ውርደት እንድዩ ሓደው ንዖም ኣውፂኢኻ እውን ኣብ ጀኔቫ እንተዝገብርዎ ንኣብነት ኣብ ስዊስ ማለት እዩ ወይ እውን ብጀካ ጀኔቫ ካብ ካልእ ኣብ በዓል ፊንላንድ ስዊድን ክትገብሮ ይትኽእል ኢኻ ኣካላት ናይ ኔቶ እዮም ስለዚ ኣብቲ ውግእ ዘጣቅዑ ዘለዎ እዮም ሰብ ፎርኤቨር ናቶም ኢሜጅ ተበላሽዩ እዘን ሃገራት እዚኣተን ስዊድን ኒውትራል ስቴት በሃል ነይሩ ከምኡ ድማ ፊንላንድ እዚኣቶም ዓበይቲ ዋዕላታት ናይ ዓለም ዝካየደሎም ዝነበረ እዮም they are gone ኣካል ናይ ኔቶ ኮይኖም እዮም ድሕሪ ሕጂ ብመገዲ ኣባል ናይ ኔቶ ዘይኮነ ኣብዘን ሃገራት እዚኣተን ዋዕላ ንክገብር ዘይሻራውያን ሃገራት ክበሃል ኣይከኣላን ወፅአን ስዊስ እዩ እንኳ ተሪፉ ዝነበረ ስዊስ ድማ ሕግብግብ ክብል ስለ ዝተራየም ኤሮፓ ብጣዕሚ እየ ዝሓርቕ እዚ ዘየድሊ ስጉምቲ ኣብ ስዊስ ተወሰደ በት ኤኒዌይ ስንግደፎ ስምምዕ ቅድሚ ምጅማሩ እንታይ እስከ ገይሮም ኣሜሪካ ንፑቲን ንክሕጉስዎ ኢሎም ዝገበርዎ ምዃኑ እዮም ኤሮፓ ደብኪዮም ዘሎ እዚ እዩ እዚ ነገራት እዚ ሓንቲ ነገር ከይነገርካ ኣብ ጣውላ መፂኻ ንፑቲን ዩክሬን ኣካል ናይ ኔቶ ክትከውን እያ ንሕና ድማ ሰላም ከነውሕዝ ንኽእል ኢና ገለገለ እንተዝብሉ ኣብቲ ኔጎሲዬሽንስ ምናልባት ድሕሪ ክንደይ ክትዕ ኦኬ ዩክሬን ኣካል ናይ ኔቶ ይትኸውን እያ ከምኡ እውን እቲ ወሲድካያ ዘለካ መሬት ክንገድፈልካ ኢና ንስኻ እንታይ ትገድፍ ተዝብልዎ ብዙሕ ነገር ክገድፍ ምኻለ እዩ ዝበሃል እቲ ስምምዕ ከይጀመረ ኔቶ ዩክሬን ኣባል ናይ ኔቶ ክትከውን ከም ዘይኮነት ኣብቲ ናይ ቀደም ዶባት ናይ 2014 ዝነበረ ዶባት ምምላስ ከም ዘይከኣልን ሴኩሪቲ ጋራንቲ ናይ ኣሜሪካ ሰራዊት ከም ዘይወሃብን ከምኡ ድማ ራሻ ድማ እገዳ ክለዓለላ ገና ኔጎሲዬሽን ከይጀመርካ እዚ እንድሕሪ ኢልካ ፑቲን እንታይ ክብል ሴሌብሬት ክገብር ሻምፓኖ ክሰቲ ወላ ሓንቲ እንታይ እሞ ካሓትካ ምናልባት ፑቲን እጂ እንታይ ክብል እዩ ተወሳኺ እተን 4 ስቴትስ ኦብላስ ወይ እውን ዞባታት ዝብል ነበረ ክልተ እንደወስኸለይ ወላ 6 ሃበን ንኽብል ይኽእል እዩ እንታይ ሞ ክንብል ኢና ካለ ከይተዛረበ ዶናልድ ትራምፕ ኩሉ ዘድልየካ ሂበካ ኣለኹ ኢልዎ ኣብ ጣውላ ነቶም ካልኦት ከይዛረቡ ድማ ኪዱ ጥፉ ኣብ ጣውላ ይትመፁን እዮም ኢልዎም ስለዚ ኤቭሪቲንግ ንፑቲን ንራሽያን ፑቲንን ከም ዝሰማማዕ ገይሩ ሰሪሕዎ ናይ ብሓቂ ጠሊምና ብምባል እዮም ዝእውዩ ዘለዉ ሓቆም እዮም ኣብዚ ስምዕዎም ሕጂ ተመሊሰውን ከረየኩም ክፍትን እየ ንእሽተይ መለቐፅል ኣብዚ unrealistic as is a return to Ukraine's old borders in line with key demands from Moscow. He's also said that European and non-European forces Is our international affairs commentator, Doug Herbert. Doug, talks then in Saudi Arabia. Why Saudi Arabia? What might come out of this? Yeah, and you're right, nice sober question, right? Saudi, we're a little bit in upside down world here, Stuart. Time was not so long ago. You don't have to go back far. Talks like this, when U.S. and Russia spoke, he was held in Europe, basically, either Geneva or Helsinki, Reykjavik, Iceland. كما زبلكم تنعكو سلامتاي سعود عربيا غاتا مريض نزبل completely عالم كان تغيرات يزردو زلو ሓደ ካብቶም ንራሽያ ብዙሕ ዘዋርድ ዝነበረ ሰብ እዩ ናይ ብሓቂ ልቦም ተሰይሮም ከም ዘሎ በዚ ኻትሪ ዓለም ኩላ ተቐይራ ኣብ ዝዋን እዚ ኤሮፓ ሰንተር ኦፍ ግራቪቲ ወይ እውን ስሕበት ናታ ተደላይነት ናታን ከም ዝወደቐ በዚና ንርኢ ዶናልድ ትራምፕ ድማ ነቲ ውድቀት ናይ ኤሮፓ ነዳዲ ዝውስኸሉ ዘሎን መመሊሱ ዘቐልጥፎ ዘሎ ምዃኑ እዩ ዝርዶም ዘሎ ስለዚ ኣብ ጀኔቫ ወይ እውን ኣብ ካልእ ክግበር ይግብኦ ነይሩ እዚ ኩነታት እዚ ግን ኤሮፓ ተደላይነት ናታ ከም ዝተወደየ በዚ ኻትሪ No more. Riyadh is Donald Trump's go-to country because it's a transactional place, and there's no longer the question of all the human rights abuses that it's been accused of. Remember Jamal Khashoggi and all of that, the Saudi hit squad that was accused of basically knocking off the journalist in Istanbul. All that's over right now. You go to Saudi Arabia, this is also a place that wants to be a key global player in the game, knows that Donald Trump, it has a real foothold into its
سنتايم تبل زلو سعود عرب هيمان رايتس نايدك كنسيودو نايدك تبعت يودو قبر سودو ما يفكدون يدو قلو كله زغول زرباز بحال زنبري باي ذا واي سعود عرب نقوس اب تركي نحاده غازيتنيا انصارو زخي زنبري بقتلتناتو قال جيرو اقتيلو مي اب قدم ميديا عالم بزح تزربليو زغول قسدو قلو بحال زنبري يلنا بزبنه دونالد ترامب ربحه قصر حاد ربحات رايو قال ديمقراسيه اللي ولا بيروقراسيه اللي اي قدسونيو زد مايو تي harsh reality ويون اتي ترير زخونه حق مالتيو اب زبنه دونالد ترامب كل التساتم زفلطو زنبرو حشويتات بوتا يبلون اوروبا ما كابت صوتا كم تقلف زلا يردوم على already. Ambitions also at the center of Donald Trump's hopes of having some normalization between Israel and Saudi Arabia. So the talks are in Riyadh. Like I said, upside down world. But of course, this has all become sort of normalized. We don't even think about the fact it's being held in Riyadh now. They're being held there. Moving on, you have a situation right now where this is a dream in the making. Putin never thought he would get so lucky, perhaps. Not only does he have a Trump administration, which Putin seems to be able to play like a fiddle. Maybe he'll be proven wrong. Maybe Trump will be transactional and flip on Putin. Right? We never know how things are going to pan out with Donald Trump. But for now, Putin's getting exactly what he's wanted. He said from the outset of this war, this is not just about Ukraine. For Russia, this is about basically rewriting the security architecture. فجنتاي زبل زلو بحبشام سلمتاي في سعودية قوينو سلمتاي كم زي قديفنا عين دحن كم قبلوا سدوزي علم upside down نقرات بتجمعات ليش قوينو سلزلو بزعبا زي نزار بنينا نقص ليلو ندون فلاديمير بوتين عبت زتعم حلمناتون حسيبو زي فلت نقرات يقات موزل يزبل زلو كم تعال تبز لكم تناكو عبت تعولا كي مسخلو كل جنا أمريكا تايلا كل تدليتنا يدا فلاديمير بوتين كان فتس مالكاين ايلوم نتوم مشاركتهم يوروبان يوكرين اردي امم الله سلازي درو ابت نيغوسيشن كيكتكا كم زنغرات زغدي في يلو اندحريلكا نسخه ابت نيغوسيشن كاون نيوي حقتات تقبر زلكا لذي انتايو بوتين حقات تقبر بوتين كل زدليون زحسبون زمنيون زنبره حراي تباهيلولو نيغوسيشن كي جمرت زررب كي تجمره يزيز بالزلو ازيد ما نيوروبا يخون يوكرين ويزبلوم زلو ويكتب التخل مباركينو كتكدو تخلي بالكات دونالد ترامب زقدسو مراحه سلا زي كونه زقدسو مراحه راي كوننكا كوسن زقل مراحه سلا زغونه ازن ريو زلنا بفلوي ايكونن زغير زلو كاب زقدت كريكاس معاكم يحجي دونالد ترامب نزم عرباو عالم اتزعاب يسمبرات تقد فلزغل مراحه مخانو بعلو ترديو مالو كابافم تسمعوا لهم architecture of the world, an architecture that he has railed against as being ridden against Russia, being against Russia's interests, and Putin's going to do something about it. That has meant trying to push NATO back from encroaching on its borders. So maybe getting Donald Trump to pull some troops, NATO troops, out from the eastern reaches of NATO countries, maybe pulling U.S. troops out of Europe. Basically, like I said, tearing up the old playbook of everything that has been normal about the post-World War II security order. So Putin is getting his wish here. I want to hear, though, I want our viewers to hear what Lavrov actually had to say going into these talks, because it's not just the Trump administration, through J.D. Vance and others, that is absolutely holding Europe in contempt and saying you have no place at this table. Listen to the Russian foreign minister. حجي انتاي زبل زلون اتزربا اب واشنطن زبحال زلون اب راشا زبحال زلون حدا بمخانو اوروبا تغلالا كابت جيم كم زوصت سرجي لافروف بيلا غيرو اسمعنا له يبلالو اذا كانتايو اوروبا اب زصوتا زغبر زلو ناي جيوبوليتيكا ناي عالم تسعيرات راده كونسي تواريدا ينا نبل دلنا اب قعسه جرين دحري كلت هاجرات كصاوتا قلانتاينا نبل كلت بحاده سلسته بحاده وي كلت بسلسته قلت تسعيركا صبغ تسعيرهم يخاطبل شمنت بحاده شمنت ببادو 10 تلت ببادو تخينو ግን ተዋሪዱ ይخاطب እዚ ውርደት ያጋጥሞም ዘሎ ኤውሮፓ ኖርማል ስዕረት ኣይኮነን እዚ completely humiliated and embarrassed እዮም ኮይኖም ዘሎ ስማዕ ሕጂ ዝበዓሎም ዝበዓል ሰርጌይ ላቭሮቭ ኣብ ዋዕላ ንኸይዛረብ ኣጊዶሞ ዝነበሩ እዮም ኣብ ዝኾነ ራሻ ኣብ ዓቢ ፕላትፎርም ንኸይትመጽእ ዓጽዮማ ዝነበሩ እዮም guess what መን ተዓጺሎሚ በዓላቶም ተዓጽዮም ካብቲ ዋዕላ I don't know why they should be at the negotiating table. If they're going to come up with some cunning ideas about freezing the conflict, while actually intending, as is their custom and nature, to continue the war, then why should we invite them at all? So we had heard the Trump envoy the other day. سمعكم مرة انتايلو انتاكو قبريهم زمسيلو سلام كمتو مدبي يبلومن ناي سلام بلان يبلومن نتكوينات كناو عزدليون اقرقر كقبر عزدليون ناي هاقرات جنزب كسرقو دحر زيبلون زخونه يكون ناي ديمقراسي يكون ناي كبر ما دونالد ترامب مختلنا جيدي فانس من يكتايلو منيرو
ديمقراسية تفلت قالت ناتكم تزعبي يتسقم راشا وي تشاينا دي كون انتايلو نفسكم ما راح تخم يوم نهزبكم تشاكوينكم سلط عزلهم بمبال تزاريبهم نيرو ناي سيرجي لافروف دما لك انا تزربات تقبلوا كاب تلقيو بلا غير حريمهم كاب راشا كم زعينت صفعيت كمصوم كله دما مخ امريكا كم خبروهم كله اوروبا كم استغحفوا نيتو سممعنا نيتو تقاديدو تغحيفو زبل زربا باوروبا ناتغاننه زمص زلو زربا يا فرنسا حلفوا يشو نيتو موت نيتو بمبال حرعبي program Europe colleagues همصالكم كفتني right, Keith Kellogg, the Ukraine envoy, basically saying to the Europeans, no, you're not at the table. It's not realistic. It's not happening. But, you know, he's been sort of maybe soft-pedaling a little bit more in recent days, saying nothing's off the table, nothing's excluded. But as of now, as things stand, he's pretty clear that there's no place for Europe at the table. And you have Sergei Lavrov. I mean, like I said, a dream for Russia, this meeting, manna from heaven, Stuart. Basically, Sergei Lavrov is on the exact same page in his view of Europe, his very dim view, may I say, basically saying, you know, Europe has no place at this table. Why should it? Europe's the one that's continuing, having provoked this war. That is essentially almost verbatim sort of what we're hearing out of Washington right now. ስለዚህ ከም ትሪእዎ ዘለኹም ኤውሮጳውያን ክፅለሉ ደልዮም ኣለዉ ሓቆም እዮም ድማ ደስ ኣለሊ ምክንያት ኣይኮነን ወሪድዎም ዘሎ እትሳ ናይ ባሓቂ ከቢድ ብድሆ ይገጢምዎም ዘሎ and I don't know I think ገሊኦም ኣብ ቴራፒ ገሊኦም ኣብ ገሊኦም ክርከቡ ዝኽእሉ እምበር ካብዚ ነገር እዚ ሰርቫይቭ ክገብሩ ብቐሊሉ ክወፁ እዮም ዝብል እምነት የብለይን ሓደ በሉለይ ኤውሮጳ ጥራይ ግን ኣይኮነን ልቦም ተሰይሩ ዘሎ ኣሜሪካ ድኹም ሓይሊ ኣይፈቱን እየ ኢለኩም ነይረ ስምዑ ሕጂ Anybody else's country. So I think Canada is going to be a very serious contender to be our 51st state. That's U.S. President Trump speaking on Thursday in the Oval Office, repeating his now familiar threat to annex Canada and make it the 51st state. Those comments coming just one day after Canadian premiers met with Trump officials at the White House. ከም ትሪእዎ ዘለኹም ዶናልድ ትራምፕ ብዛዕባ ካናዳ መበል 51 ስቴት ክገብረየ ዝብል ዘሎ መበል ሻድሻይ ሻብዓይ ወላ ሻብናይ ኣይዶኖ መበል ክንደይ ግዜ ደጊሙ ከም ኢሉ ኣሎ ነዚ ከንመን ኣረጋጊፅሎም እስከ ፍሉይ ልኡኽ ናይ ካናዳ ኣብ ዋሽንግተን ኣትዩ ርክብ ኣብ ዝገብረሉ ዝነበረ ነቶም ቀረብቲ ናይ ዶናልድ ትራምፕ እንታይ ማለት እዩ ዋዛ እዚ ዘሎ ወላ ኖ ኢሎሞሲ ዋዛ ዝበሃል ተራሂብኩም ስኻትኩም ካ ክስዕንዋ ኢኹም ኢሎሞም ኣብዚያ ስምዕዋ ናቲ ልኡኽ ከይዱ ዝነበረ ሰብ ክትሓቶ ከላ ስምዕዋ To take those threats more seriously, we're going to bring in Andrew Furey, the Premier of Newfoundland and Labrador. Thanks very much, Premier, for taking the time. Good morning, Linda. How are you this morning? I'm well, thanks. I'm interested in what happened in that meeting. I'm hoping you can take us through it. What happened to make you emerge from that meeting feeling that way, that we need to take these threats more seriously? So, after أخيبا ناي Washington كيدو مستراخبة سمعتناتو مبل 51 ستيت كجبريت بزلو دونالد ترامب بافو كفراري اللي دايكونس ببلان كيدو زلو سب سيريس كوينو يزارب كم زلو انتايو كم سمعا كاغيرو كايلا تحطو لنا نتلوخ كيدو زنبري Well, first of all, from day one, I have said on this show and others that this is a serious threat, and to not dismiss the president's rhetoric as being humor, because that's his style. His style is often to throw something at the wall and see if it sticks, and starts as a joke and then becomes a policy and then becomes reality. And unfortunately, in the meeting at the White House, the officials confirmed that he is very serious about the 51st state comments. But we don't even have to take their word for it. We can take the President of the United States' word for it directly. He's سنتايم إلهم نايلو مجمري أنا كم مجمري أو نجيركم نيرة إذا سبزي استراتيجي لو ديل ميكريو حنت زربا كم زي وازام سيلو دربية بلا رياك قبل ملسنا يسبات دمايري ريو كم بوليسي تيو نب حقيقي يرايلو exact الحجر ما بتوم بقربة أبناء أمريكا ما راح تزلوا مسحتنا بزعبازو قدايزي يوازي كونن زلوا he's dead serious يلومهم serious لأن كندا مبل 51 ستيت كجبرة يحسبكم زلوا جرينلاند قوز زي يحسبكم زلوا بنما هون قوز زي يحسبكم زلوا سلزي أبزبنا دونالد ترامب there is no jokes بحالي لنا بزوان زي he is dead serious كندا they are screwed كندا أنصار إيرترا زغوي زنبريم نزا إيرترا تبال هاجر نغيت هلوز قبر زنبريم and guess what نساتهم نبعلم كلودي ما يهلوني تحطوا خوين زلج the problem is كندا أمريكا كومنت عريلهم انتي كقبري يقول كندا يتحطوا حجري خاوت هدراوي حيلي غيركا مس أمريكا تودا ديركا ياي تواجيكا كدحن how are you going to do that بقطبا أنت بلغي إيد كي تقصد دونالد ترامب بقطبا هاي كندا كعنوي يغلي كم زبل إمنة الله معناته كندا أبدو بيها زلا منيو تشاينا مزي كتنا كايكل ولا راشا مزي كتنا كايكل so again هذا حدا جزء
ናይቲ ትገብሮ ዝነበርካ ከይ ሓሊፉ ክፀንሐካ ከሎ የዝር ዘለኹ said it to my count 5 or 6 times now. So he's not only doubling down, he's now taking a joke that was once a social post and turning it into sustained rhetoric and a sustained attack on Canada in order. And I believe the tariff issue is perhaps just conflation. I do believe that this president in particular has an imperialistic agenda, one of expansion, and we need to take that as Canadians very seriously. We need to take that as not just as an economic threat, but as a threat on our sovereignty, on our Canadian values, and on our Canadian identity. When that became clear in that So እዚ ጉዳይ እዚ ዶናልድ ትራምፕ imperialistic ambition ከም ዘለዎ ንቭላድሚር ፑቲን ዝፈትዎ ዘለዎ ናይ ካል ወሪሩ ሓይሊ ኮስ ዝኽእል በዓል ሓይሊ ዝፈቱ ዶናልድ ትራምፕ ሓያል ጥራይ ዝፈቱ ድኹም ኣይፈቱን እዩ ብነፍሱ ስለዚ ካናዳ ናይ ድኹም ሃገር ከም ዝኾነ ብወታደራዊ ዓይኒ ኤውሮፓ ድኹማት እንታይ ገብሮም ኣለዉ ድኹማት ኩሎም ቤላ ገይሩ ይላገፀሎም ኣሎ ንሰሜን ኮርያ ነቲ ዝተፀልአ ሃገር ሪስፔክት ኣለዎ ዶናልድ ትራምፕ ንኤርትራ ሪስፔክት ኣለዎ ዶናልድ ትራምፕ ቢካዝ ኤርትራ is a strong militarily ስለዚ ዶናልድ ትራምፕ ንዝኾነ ወታደራዊ ሓይሊ ዘለዎ ሪስፔክት ኣለዎ if you are weak militarily ዶናልድ ትራምፕ ጥፍ ክብለልካ ይጥራይ ዝኽእል ክድንግፀልካ ናይ ድንጋፀ መንፈስ እውን የብሉ meeting and a number of very strong politicians at the table there from Canada. What then became the talk? What was the reaction? What was said back to those US officials who are saying we So again, እቲ ጉዳይ ከም ንሪኦ ዘለና ብጣዕሚ ካናዳ ተሰሚዕዎም ከም meeting about how to deal with that. Well, certainly it was a chilling statement. I would suggest to hear it very direct, very concise from officials in the White House to take the president serious. He means what he says and he says what he means, and they actually said don't dismiss it as humor. The people who do that do it at their own peril. And so I, for one, interjected and said, well, this is not on for Canadians. We're very proud of our sovereign. So እንታይ ተሰሚዕኩም ከም ዝኽብልኹም ከሎ እንታይ ማለት እዩ እዚ ከመይ ጌርኩም ክትርድዎ ትኽእሉ ምስ በለው ያ ኩሎም ቶም ኣብ ጥቅኡ ዝነበሩ ንዓና ዝበሉና ሕማቕ ስምዒት ዝስምዓካ ፍኮርስ ቀዘዝ ዝብላካ ኩነታት እዩ ግን ኩሎም ቶም ኣብቲ ናይ ኣሜሪካ ምሕደራ ዘለዉ ነዚ ዝበላ ቃሉ ዘተግብር መራሒ እዚ ሸለል ኢልኩም ትርእይዎ እንተለኹም ናትኩም ጉዳይ እዩ ንዶናልድ ትራምፕ ሸለል ዝበለ ዋጋ ናይታ ሸለልትነቱ ኣብ ቅድሚያ ትፀንሐው እናበሉ መጠንቀቕታ ዝመስል ዘረባ የስምዕዎም ኣሎ ማለት እዩ so this is very very important እዚ ኣብ ከመይ መድረኽ ኣቲና ከም ዘለና ክርዳእኩም ከም ዘለዎ እዩ ሕጂ ናብቲ ካልኣይ ክፋል ናይቲ ዝበሃል ዘሎ ኩነታት ድማ ንኸይድ እቲ ምዕራባዊ ዓለም ናበይ ገፁ ይኸይድ ከም ዘሎ ክርዳእና ክኽእል ኣሎ እዚያስ ከስምዕዋ In my country, Cyprus, 2004, through USAID, USA spent $60 million to influence the referendum that we had for reunification of the island. And through giving to people money for reunification activities and all this stuff. So I consider this to be foreign interference. እዚ ትሪእዎ ዘለኹም ኣባል ናይ ኤውሮጳዊ ሕብረት እዩ ናይቲ ፓርላማ ኣባል ናይ ኤውሮጳዊ ሕብረት እዩ ካብ ሳይፕሩስ ዝበሃል ሃገር እዩ ኣብ 2004 ኣብ ሃገሩ ተኻይዱ ዝነበረ ምርጫ ኣብቲ ምርጫ እቲ እንታይ ገይሩ ነይሩ USAID ዝበሃል እዚ ሕጂ USAID ይብልዎ USAID whatever you call it so እዚ ትካል እዚ $60 ሚሊዮን ኣብቲ ኩነታት ኢዱ ኣብቲ መስርሕ ኢዱ ገንዘብ ኢትዮ ከም ዝነበረን ነቲ ውፅኢት ናይቲ ሬፈረንደም ንምፅላው ማለት እዩ እዚ ሕጂ ብናተይ ኣረዳዳ እንታይ ይብላ ኣሎ ነቲ ሰባት ድማ ገንዘብ ይህብ ነይሩ ንዝተፈላለዩ ጋዜጠኛታት ገለመለ ነቲ ዝደልይዎ ዘሎ ውፅኢት ንምርካብ ማለት እዩ እዚ USAID ዝበሃል ድማ ቀፃሊ ስርሑ ሳያ ነይራ ፈርጂኹም ቀፃሊ ስርሑ ሲ ነይሩ so if that's the case እንታይ ኢና ንርኢ ዘለና ኣብ ፖለቲካ ናይ ሃገራት ኢዶም ምእታው ልሞት ከም ዝነበረ እዚ ግን ከም election interference ወይ እውን ኣብ ፖለቲካ ናይ ሃገር ኢድካ ምእታው ኣይቁፀርን እዩ ስምዑ እቲ ዘረባ ናቱ ንመን እዮም ምትትታው ዝብልዎ ስምዑ So usually here in the parliament, we only have one enemy, Russia. So we need to pay attention to other countries as well. And we need to be careful not to just cancel elections when we don't like the result. For example, in Moldova, because we like the result, it was no investment. Hello, friends. In my country, Cyprus, ቤላ ጌሪ ሃርመም ኣሎ ከምኡ ድማ ኣብ ዲሞክራሲ ኣለና ንብል ኣለና ከም ኤውሮጳ ምርጫ ዘይንደልዮ ክኸውን ከሎ ካንሰል ክንገብሮ ንድሕና ንደልዮ ሰብ ክምረፅ ከሎ ግን ብትክክለኛ ዘይተኻየደ ምርጫ ንቕበሎ ኢሉ ኣብ ሞልዶቫ ዝበሃል ብዙሕ ብልሽውና ከም ዝነበረን እዚ USAID ብዙሕ ምትትታው ከም ዝገበረን ዝንገረሉ
ኤሮጳ ዝደልይዎ ዝነበሩ ሰብ ስለዝተመረፀ ስቕ ኢሎም ውሕጥ ኣቢሎም ኣትም ኢሎም ማለት እዩ ኣብ ጆርጂያ ግን ንሶም ዝደልይዎ ስለዘይተመረፀ እዚ ዩኤስኤድ መዓት ገንዘብ እቲ ነይሩ ኣብኡ ኣይሰለጦን ከምኡ ድማ ኣብ ሃንጋሪ ኣብ ሩሜንያ ሶሪ ንሶም ዘይደልይዎ የማናይ ክንፊ ፖለቲከኛ ክመፅእ ምስ ጀመረ ነቲ ምርጫ ካንስል ገይሮሞ ራሻ ኢዳ ኢትያ ነይራ ብምባል ድማ ኩሉ እቲ ምርጫታት ናይ ሞልዶቫ ናይ ጆርጂያ ከምኡ ድማ ናይ ሩሜንያ ራሻ ኢዳ ትእትላ ይብሉ ነይሮም ኣሜሪካ ኢዳ ትእትዎ ግን ከም ቅቡል ገይሮም ብመንገዲ ዩኤስኤድ ስለዝኾነ ኣብኡ ኢዶም ገይሮም ከም ንቡር ወሲዶም ነይሮም ሓንቲ ነገር ክትርዳእኩም ኣብ ዝብለኩም ዘለኹም ኣብ በዓል ኤርትራ ዝተገበረ ፅቡቅ ገይረ ከርየኩም እየ ብቐሊል እየ እቲ ዝወሓደ ዝረኸብናዮ እየ ክነግረኩም ምክንያቱ ኣሜሪካ ባዕሎም ክዛረብሉ ጀሚሮም ስለ ዘለው እቲ ፅቡቅ ነገር ድማ ኣብዚ መድረክ ዝበፅሕና ምህላውና ንኩሉ እንኳ ዓርከብኩሉ ኢሉ ዘሪፍ ነይሩ ወዲ ገብሩ ሕጂ ግዜ ነይሩ ንኩሉ እንኳ ዓርከብኩምሉ ጥራየ ዝብለኩም Still sniffing out the bacon. Here's what they found this weekend. 35 million for a gender equality and women empowerment hub. A girl hub where women hang out and pump each other up. Sounds like a sorority. 29 million to strengthen political landscape in Bangladesh. That is so generic. It could be anything. ገንዘብ እዚ ዶጅ ዝበሃል ዘሎ ብኢሎን ማስክ ዝምራሕ ዘሎ መዓት ጉዲ ዝረክብ ዘሎ ኣብቲ ዩኤስኤድ ውሽጢ ክፍዕሮም ዝጀመሩ ሚሊዮናት ገንዘብ ኣብዚ ናይ ጀንደር ዶ ኢኩዊቲ ዶ ዳይቨርሲቲ ዶ ገለ ዝበሃል ስዳሓ ንግደፎ ፀሊኦም እዮም ክትብል ትኽእል ኢኻ ኣብ ባንግላዴሽ ዝበሃል 20 ሚሊዮን ዝኸውን ስትሬንግዘኒንግ ዴሞክራሲ ንዲሞክራሲ ንምሕያል በዘን 20 ሚሊዮን እንታይ ገይሮም እታ ዶክተር ሓሲና ትበሃል ካብ ስልጣና ጉሒፎማ ከለር ሬቮሉሽን ኣካይዶም ነቲ ዶክተር ዩኑስ ገለ ዝብሎ ባዕሎም በቲ ኔድ ናሽናል ኢንዳውመንት ፎር ዴሞክራሲ ቀሪቦሞ ዝነበሩ ሰብ ባዕሉ ኣብ ኣሜሪካ ባዕሎም ከም ዝሰርሕዎ በዓል ቢል ክሊንተን ክሓፍዎ ጆ ባይደን ክሓፍዎ ኢና ማለት እዩ ነታ ዶክተር ሓሲና ንህንዲ ከም ትሃድም ገይሮማ ማለት እዩ 20 ሚሊዮን እሱ ጥራይ ኣይኮነን ምርጫ ከመይ ገይሮም በቲ ዩኤስኤድ ገይሮም ፖለቲካ ይፃወቱ ከም ዝነበሩ ካልኣይቲ ኤቪደንስ ክበኩም እዩ ዝስምዕዎ Strengthen the political landscape. It's vague for a reason. Doge says we spent 21 million for voter turnout in India. Now imagine if the Indian government spent $21 million for voter turnout in America and Trump won. When they do it, it's election interference. When we do it, it's strengthening the political. Wow, thank you. Fox News ነዛ ዘረባ እዚኣ ጥራይ ክብሉ ብምኻሎም ክብሪ ኣለና ብልዕልዮም ኣብዚኣ ደቂቕ እዚኣ ጥራይ ኣብ ህንዲ ኸስከ ህንዲ ዲሞክራሲ ዝበሃል that's why ዲሞክራሲ ዝፈትዎ ኢለኩም ዲሞክራሲ ብቐሊሉ ክፃወትሉ ስለ ዝኽእሉ እዩ ኣብ ህንዲ ኣብዚ ዝሓለፈ ምርጫ ፕራይም ሚኒስተር ሞዲ ዝተመረፀሉ ማለት እዩ 21 ሚሊዮን ዶላር ኒ እቶም ኣድመፅቲ ወይ መረፅቲ ናብቲ ምርጫ ንክመፁ ወይ እውን ቮተር ተርናውት ማለት እዩ እጂ ሞዲ ክምረፅ ኣይደልዩን እዮም ነይሮም ንሶም ክእለዮም ዝደልይዎ ነይሮም that's why ሞዲ ዳግመ ግምት ስትራቴጂ ናቱ ምስ ኣሜሪካ ዳግመ ግምት ክገብረሉ ዝጀመረ so 21 ሚሊዮን ኣብቲ ምርጫ ናይ ህንዲ ገንዘብ ኢንቨስት ገይሮም ነይሮም ኢማጂን ኢሉ ናይ ህንዲ ኤምባሲ ወይ እውን ገለ ዝኾነ ይኹን ኤንጂኦ ኣብ ኣሜሪካ 20 ሚሊዮን ኢንቨስት ገይሩ ዶናልድ ትራምፕ ንክምረፅ ተዘሕግዝ ምተፀለሉ ነይሮም ኣብ ናይ ካልኦት ሃገራት ክኾን ከሎ ግን ዋሓጦ እዩ ዝኸውን እዚ ኩሉ ዝግበር ዝነበረ ብውሑድ እዚ ካብ ባሕሪ ብጭልፋ ኢና ንርኢ ዘለና ካብቲ ኣብ ኣፍሪቃ ዝተገበረ ከም ኣብነት ኣይጥቀስን እየ ኣብዚ ትቕፅል ስለ ዝኾነ እሱ ስለዚ ኣገይን ኩሉ እቲ ዝግበር ኩሉ እቲ ዝብልዎ ኩሉ እቲ ዝካየድ ዝነበረ ንኩሉ እንኳ ዓርከብኩምሉ ንኣሜሪካ ከጥቅዑ ስለ ዝፈተኑ ንዶናልድ ትራምፕን ንበይዝ ናቱን ነቶም ምስኡ ዘለው RFK ይኹን ቱልሲ ጋበርድ ይኹን ንኩሎም እቶም ኣብ ጎኑ ዘለው ክሓርምዎም ስለ ዝጀመሩ በቲ ዩኤስኤድ ገይሮም እቲ ጉድ ተፈንኪሉ ዩኤስኤድ ዝበሃል ንሓዋሩ ክሳዱ ከም ዝቁረፅ ገይሮም ጉሒፎሞ ምስኡ ዝተሓሓዝ መዓት ትካላት ዝነበረ ድማ ኩሉ ሓደ ብሓደ ኦዲት ይግበር ኣሎ ሚኒስትር ምክልኻል ናቶም ብቢልዮናት ዝትመን ገንዘብ ኣበይ ከም ዝኣተወ ስለ ዘይፍለጥ ብዙሕ ሕቶ ፈጢሩ ኣሎ ኤቭሪ ዲፓርትመንት ናቶም ኢንፋክት ሕሉፍ ሓሊፎም ወርቂ ናይ ኣሜሪካ ኣበይ ከም ዘሎ እቲ ሴንትራል ባንክ ናይ ኣሜሪካ ዘለዎ ወርቂ ብዙሕ ወርቂ ከም ዘለዎ ዝነገር እቲ ወርቂ ዘለዎ ቦታታት ግን እቲ ወርቂ ተኸዚኑሉ ዘሎ ቦታ ግን ፖለቲከኛታት ናይ ኣሜሪካ ክኸድዎ ኣይፍቀድን ተባሂሉ ኣሎ what a strange ዝኾነ ግዜን strange ዝኾነ ኣካይዳን ወይ ከዓ ፍልይ ዝበለ ኣካይዳ እናንሰምዕ ዘለና ንሽን landscape. 1.5 million for voter confidence in Liberia. What are we doing? Giving pep talks to Africans before they cast ballots? You got this. We got this. It's going to work this time. Why are we spending so much money on other countries' elections while we're still counting votes in California? Those also found 14 million for social cohesion in Mali. Mali is run by mercenaries and plagued by معاد جنزب يا بأفريقيا دما ببح جرو معاد مليونات جنزب دحين إذا عجنا كالوت ندق دفننا عدنا جبر لنا نكتب لهم حقهم كل جزء إذا كارتاز يا ما برسهم توا
እዚ ትሪእዎ ዘለኹም በቲ ሓደ ወገን USAID በቲ ካልእ ድማ CIA ክልቲኦም ኣብ መንጎኦም ነቲ ስራሕ ዘሳልጥ ኔድ ዝበሃል ናሽናል ኢንዳውመንት ፎር ዲሞክራሲ ንሱ ድማ ኣዝዮም ብዙሓት NGOታት ብምጥቃም ነቲ ስራሕ ናይ መንግስቲ ናይ ምግምጣር ሬጂም ቼንጅ ከሳልጥዎ ከለዉ ብዓድዩ ድማ ሚድያ ድማ ነቲ ፕሮፓጋንዳ ናቱ ከም ዝሰርሕዎ ይገብር ናብ ኤርትራ ክንምለስ ከለና እዚኣ ኩሉ ግዜ ዘክርዋ ድሕሪ ሕጂ እዚ እቲ ኔት ዝብልዎ ዘለው ትካል እዩ ንሱ ዝሃቦ ገንዘብ እንታይ ገይሮም ፊልተር ገይሮም ነዚያ ዝሰርሕዋ ናይ ብሓቂ እየ ዘመስግኖም እንታይ ኢሎም ኣለው ኣፍሪካ ሃገር ድማ ኤርትራ ፕሮጀክት ካንትሪ ኤርትራ ኢሎም ኩሉ ዝተገበረ ገንዘብ ምስ በለው 25 ሪዛልትስ መፅኦሞም ኣለው ንምንታይ ከፍ ኢሎም ነይሮም እስከ ፕሊስ ነዚያ ናብ ኩሉ ኤርትራዊ ከም ትበፅሕ ግበርዋ ላይክ ምግባር ሰፖርት ምግባር ነዚ ቻነል ድማ ኣገዳሲ እዩ ሶ ሌትስ ሲ እንታይ ፋንድ ገይሩ ነይሩ ዝኸ እንድሕሪ ኢልና ንቐፅል በብሓደ ክንሪኦ ኢና ቁፅሪ ሓደ ዓርቢ ሓርነት ዝበሃል ብቴሌፎን ኤርትራ ፍሪደም ኦፍ ኢንፎርሜሽን ተባሂሉ ፖለቲካዊ ጎስጓስ ኣብ ኤርትራ ንክግበር ክንደይ ኢንቨስት ገይሮም ነይሮም 28 ሚሊዮን ኢንቨስት ገይሮም ነይሮም ማለት እዩ ሶ ንመን ተባሂቡ ነይሩ እዚ ኣብዚ ፕሮጀክት እዚ ዝሰርሕ ዝነበረ ኩሉ ሰብ ይረክብ ነይሩ ማለት እዩ ከምኡ ድማ ሂማን ራይትስ ፕሮግራም ሂማን ራይትስ ኮንሰርን ኤርትራያ ዝብል ኣይ ቲንክ እዚ ሂማን ራይትስ ኮንሰርን ናይ ኤልሳ ጭሩም ይመስለኒ ኣብ 2016 ክንደይ ገንዘብ ረኪቡ ነይሩ 87,749 I think እዚ Human Rights Concern ናይ ኤልሳ ጭሩም ትሰርሓሉ NGO እዚ ካብዚ ኔድ ናሽናል ኢንዳውመንት ፎር ዲሞክራሲ ዝበሃል 87,749 ኖ ወንደር ብነፈርቲ ገይሮም ሓንሳብ ኣብ ሊብያ ዝረኣዩ ሓንሳብ ኣብ ግብፂ ዝረኣዩ ሓንሳብ ኣብ እስራኤል ዝረኣዩ ሓንሳብ ኣብ ጀኔቫ ዝረኣዩ ሓንሳብ ኣብ ኒውዮርክ ዝረኣዩ ካበይ የምፅዎ እዚ ኩሉ ገንዘብ እንድሕር ኢልካ of course they are well paid to increase the awareness of the human rights struggle in Eritrea. The organization will engage with key international and regional human rights bodies, blah, blah. So, again, project the role of Eritrean civil society for democratic renewal in Eritrea. Eritrean Global Solidarity LLC companies. كندي وسيدو نيرزي 9,941 مالتي democratic ideas and values بزبل مالتيو 2017 معد ገንዘብ ريجيم change زياده قولي حزن برولي مثلا نقلتل كم دما اب 2017 كاله بروجكت دما building capacity for independent media reporting without borders ابز خانتنا ندلنا 4,529 دما توهيب له ስለዚህ strategic work plan بلا بلا يبلالو ምናልባት ኣብ ካለ ክንሪና ደጊም ኣብ 2017 እዚ human rights program ወይ እውን human rights concern ኤልሳ ጭሩም ትሰርሓሉ እዩ ኣርሙን ጌጋ እንተለኒ 75,305 ዶላር ድማ ወሲዱ ማለት እዩ ገንዘብ ንቐፅል ኣብዚ ንቐፅል ኣለና so give me a second ከም ድማ again where is that forum for national dialogue I think xaliፈያ መስለን በዚ ላዕሊ ብዙሕ እዩ ዘሎ ንኹሉ ከርክበሉ ኣይክእልኒ ግን let's see ኣብዚ ስከን ድሕሪት Eritrean use peace and conflict management ዝብል ኣብ 2007 ድማ I think it's page ታልያ ትንላ okay whatever ካልእ እውን ኣሎ እዚ ኸዓ ትሪእዎ ዘለኹም forum for national dialogue Africa Eritrea ገለ ዝብል ተሪእኹሞ ድማ 37,000 ተቐቢሉ ነይሩ ከምኡ ኣብ 2018 building democracy in Eritrea focus Africa Eritrea ኢሉ ክንደይ 24,000 building capacity for independent media እዚኣቶም በዓል እዚ ኤሪሳዶ ኣሰናዶ ገለገለ exactly ኣብዚ ብግልጽ ስለ ዘይርከብ ዘሎ እምበር ኣብታት ክህሉ ከም ዝኽእሉ ራእዩ ስለዚ 57,000 እዚ human rights program ወይ human rights council ዓመት ይድወስድ ነይሩ ኣብ 2018 ድማ 39,000 ከም ዝወሰደ ኢና ንርኢ ዘለና so እዛ ኩላ ሚድያ ተዕንድር ዝነበረት ዝኩሉ ታሽሙን ተሪኽሞ ኩሎም building capacity ዓመት እዮም ድማ ባጀት ድወስዱ ነይሮም human rights ዝበሃል 2018 39 ኣብ 2019 ድማ building democracy in Eritrea ክንደይ ሰብ ካብዚ ገንዘብ እዚ መዓት ከዓቦ ገንዘብ ይግብት ከም ዝነበረ በዚኻ ትፈልጥ so as we can see ምናልባቶም ዕብይ ዝበሉ ፖዚሽንስ ዓርቢ ሓርነት ዝብል ኣብ 20 እውን ከም ብሓድሽ ክንደይ ወሲዱ ነይሩ 56,000 ከምኡ ድማ building democracy in Eritrea ኣይደነ በዓል መን ዝሰርሑ ኮኑ ኣብዚ እውን እዚ ከዓ 65,000 ከምኡ ድማ contributing to democracy rule of law ተባሂሉ ድማ 18,000 ዋይ ገንዘብ ሓቆም ኣሜሪካውያን ከማርሩ ብሓቂ መዓት ገንዘብ ይጠፊዎም ዘሎ ስለዚ እዚ ትሪእዎ ፀናሕኩም ኩሉ
كابي زمتيو بزا بلان زيا منقستا بإرترا نمغيار زستقدمه زستسرحه زستبقسه كونتاتي نيرو so again أبزي مدرخزي علمنا أكمي كونتاتاتي خمزلا مجنزاب كلينايو إرترا لعلى كلهم حجرات بده زقات أمان فتنا زقات أمان حجريها كنبل كلنا تاب زيرو تبقيسنا يكونان تكون تهدما كم ستري وزلهم معاد جنزب معاد مليونات معاد أشحات جنزب بعامة أو زغفلوا كم دليت ديمقراطية فتحون كوينهم ويساتهم سرحهم يوم تخافيلهم رجيم تشنج سرحوا زنبرو مخانم رينا لنا I hope زي تماهيركم لغة كونوا إذا كلهم زغفلوا زنبرو US8 لازموته من البات نت زبل قالك هذا منقستي فاندخ قبرت جميرو كرابو خلي يمكن زعابي من جناتو زنبره كم استعلي غيركم سدوا حجي نابتنا يزوبانا قداي كنساقر كنفتنينا what's going on በኢትዮጵያ ዙሪያ ከባድ ርብርብ እየተደረገ ነው። ነገሩ ሩጫው ምንድነው የሚያስብለው ነው። ሩሲያ፣ አሜሪካ፣ የተባበሩት አረብ ኤምሬትስ፣ እስራኤልና ሌሎች ሀገራት ሩጫ ላይ ናቸው። ሩሲያ ከሱዳን ጋር አዲስ ወታደራዊ ስምምነትን ካደረገች በኋላ በዛሬው ዕለት የወጣ መረጃ እንዳመለከተው ከሆነ ደግሞ ወደ ሌላኞቹ የኢትዮጵያ ጎረቤቶች ጅቡቲና ሶማሊላንድ ፊቷን አዙራለች። ፑቲን ቁርጠኛ አቋምን ይዘዋል። የትራምፕ አስተዳደርም አቅጣጫ ሰጥቷል። እስራኤልም ከሶማሊላንድ ባለስልጣናት ጋር በተባበሩት አረብ ኤምሬትስ መክረዋል። ኢትዮጵያና ሶማሊያም ዛሬ ቱርክ አንካራ ላይ ድርድር እያካሄዱ ነው። ደረገች በኋላ እንታይና ንርዘለና ኣብዚ ዞባዚ ቅልጥፍ ዝኾነ ጂኦፖለቲካዊ ምንቅስቃሳትን ናይ ሽርክነትን ናይ ረብሓን ይካየድ ከም ዘሎ ኢና ንርዘለና ሓደ ካብቲ ንሪኦ ዘለና ጉዳይ ድማ ብዙሓት ሃገራት ድሮ ፑቲን ኣብ ሱዳን ውዱእ ዝኾነ ዲል ገይሩ ከም ዘሎ ኣብ ደገ ባሕሪ ንኽረክብ ምዃኑን መንግስቲ ሱዳን ድማ ምስ ዝገብሮ ዘሎ ምንቅስቃስ ወታደራዊ ደገፍ ይረክብ ከም ዘሎን ልዕሊ ኩሉ ድማ ምስ ፑቲን ምስ ዶናልድ ትራምፕ ዝገብሮ ዘሎ ዲል ዝለዓለ ሓይሊ ሂቦ ስለ ዘሎ ኣብ ኣፍሪካ ብቕልጡፍ ክንቀሳቐስ ምዃኑ ፍሉጥ እዩ so this is going to give Russia ናይ ምትንፋስ ዕድል ክወሃቦም እዩ ራሽያ ድማ ኣብ ሱዳን ቦታ ረኺቦም ኣለዉ ኣብኡ ጥራይ ጠጠው ክብል መደብ የብሉን ኣብ ሶማሊላንድ እውን ዝርርብ ጀሚሩ ከም ዘሎ ከም ኣሜሪካ ከም ቻይና ከም ካልኦት ኣይኮነን ፑቲን ቅልጡፍ ስጉምቲ ክወስድ ዝኽእል መራሒ እዩ ሕጂ እንታይ ትብሉ ኣለኹም ገለገለ ሰባት ኤርትራ ዳንተ ኮይና ትሕለፈላ ወይ እውን ትስገራላ ክትብሉ ትኽእሉ ኢኹም ኣነ ግን ምዚ ሕጂ ዘሎ ቅልጡፍ ምንቅስቃስ ክሪኦ ከለኹ ይትረፈና ጥራይ ዝብል ኤርትራ ትንኮ ዲል ዘድልያ ምስ ግብፂ ኮይና ክትገብሮ ትኽእል እያ ስለምንታይ ይብላ ኣለኹ ግብፂ ብኢትዮጵያ ልዑል ስጋኣት ስለ ዘለዋ ኢትዮጵያ ኣብዚ እዋን እዚ ናብ ቱርኪ ጉዕዞ ተኻይዱ ከም ዘሎን ኣብ ቱርኪ ኣብ ደገ ባሕሪ ብህንዳዊ ውቅያኖስ ንኽትረክብ ዝርርብ ይካየድ ከም ዘሎ እዩ ዝንገር እንታይ ማለት እዩ እዚ ሱዳን ወታደራዊ ቤዝን ለመገንባት እንቅስቃሴ ጀምረዋል ከጅቡቲ ጋርም ተመሳሳይ ስራ ተጀምረዋል በዛሬው ዕለት ክሮኒክል ባሰራጨው ዘገባ እንዳመለከተው ከሆነ ደግሞ ፑቲን ከሶማሊላንድ ጋርም አዲስ ወታደራዊ ግንኙነት ለመጀመር የመጨረሻው ደረጃ ላይ ደርሰዋል ቀደም ብሎ ከኤርትራ ጋርም የተጀመረ ነበር የሀገሪቱ የውጭ ጉዳይ ሚኒስትር ሰርጌይ ላቭሮቭ ምጽዋ ድረስ ሄደው ከፕሬዝዳንት ኢሳያስን ከጅቡቲ ወደ ሶማሊላንድ እጅንታይና ንርኢ ዘለና ብዙሓት ሃገራት ይጓየያ ከም ዘለዋ ናብዚ ዙርያና በይዝ ንምህላው ምክንያቱ እቲ ወጥሪ ናይ ጂኦፖለቲካ ምንቅስቃስ ክትሪኦ ከለካ ነፍሲ ወከፍ ሃገር ዌል ፖዚሽንድ ክኸውን ክኽእል ኣለዎ ኤርትራ again still fully independent ሃገር ኮይና ከም ዘላ ኢና ንርኢ ዘለና ብሓፈሻ ፑቲን ካብ ሱዳን ወፃኢ ኣብ ህንዳዊ ውቅያኖስ እውን በቲ ሶማሊላንድ እውን በይዝ ንኽረክብ ይጎይ ከም ዘሎ ስለምንታይ ኣብ ጅቡቲ በይዝ ስለዘይብሉ ምሕንቆ በቲ ሓደን ከይሕነቕ ኣብ ሶማሊላንድ ኣብ ሱዳን ቦታ ረኺብሎ ብንየው ኣብ ሊብያ ኣብ ቤንቃዚ ከባብሎ ንግብፂ ገዲፍካ ታሕቲ ወሪድካ ሱዳን ኣብ ሶማሊላንድ ድማ ይደሊ ከም ዘሎ ኢና ንርኢ ዘለና ኣብ መንጎ ኤርትራ ተሪፋላ ኣይ ዶንት ማይንድ ኤርትራ ኣብ የማናን ፀጋባን ይደርደሩ ኤርትራ እዚኦም ተለው እቲ ቦታን ውሕስነት ክህልዎ እዩ ኤርትራ ልዕሊ ኩሉ ኣብ ኤርትራ ፎከስ ክትገብር ክትክእል ኣለዋ ወይ እውን ዘተኣማምን መሻርክቲ ብግምጣሉ ናይ ግብፂ ሚድያ ዝዛረቦ ዘሎ ድማ ስምዑ من أرض الصومال هنا إثيوبيا الحبيسة في سجن جغرافي 12 نهرا 22 بحيرة وثروة هائلة من المياه الجوفية ورغم هذا لا منفذ بحري لها إثيوبيا الحبيسة تعيش داخل سجن جغرافي صنعه القدر هذه العزلة أوجدت لها إتيني إثيوبيا كل جزء جبسي بزع عينيها تتمتع بالزخونة يخون من قد جبسي إثيوبيا ناب بحري كتقرب يا بالله تبلان جبسي كم زي مثل إثيوبيا زتحصرت هاجر ناب بحري أفريقيا كلها يبلون انتهى اللي يدما انتهى اللي بوجن هنداوك يعني سكونا له سلامتها يا قامت بلي جبسي مغنياته بسومالي لاند وين بجبتي لعلو كل دماتي سا كل جزء تفرها بمن قد إيرترا انت متيها قبل على تري والله جبسي بتي سويس كانال كنترول عليهم دحريلكا بتحتي ببابيل من دب دحر حسكايهم جيم اوفر ينعم
ኒል ተደመሮ ባቤል መንደብ ድሕሪ ወሲኻ ኢትዮጵያ ማለት እዩ ግብፂ forever game over ኮይንዎም ኣሎ ስለዚ ግብፂ ዝበሃል ሓይሊ ብዘለዎ ዓቕሚ ኢትዮጵያ በዚ መንገዲ ናይ ቀይ ባሕሪ that's why ናይ ሶማሊላንድ እዩ ዘብሎም ዘሎ መንገዲ ብሶማሊላንድ እንተመፂኦም ነቲ ኣፍ ደገ ባሕሪ ክዓፅዎ ናይ ተኽእሎ ስለ ዘሎ ብህንዳዊ ውቅያኖስ ኮይኑ ግን ብግብፂ ብሶማልያ ብከባቢ መቃዲሾ ብገለ እንድሕር ኮይኑ ግን ናብቲ ኮንትሮል ናይ ቀይ ባሕሪ ቦታ ስለ ዘይብሎም ናብኡ ቅድሚ ምብፅሖም ብዙሓት ሓይልታት ክህልው ስለ ዝኾኑ ኢትዮጵያ መፅዩ ጭዋዱ ክግትረሉ ዝኽእል ምክንያት እውን ስለ ዘይብሉ ልዕሊ ኩሉ ድማ ግብፂ ሕልሚ ናቶም እንተኽኢሎም ሕልሚ ናቶም እየ ዝብለኩም ኣብ ዓሰብ ምስ ኤርትራ ቤዝ ክህልዎም ስለምንታይ ነቲ ናቶም ናይ ሰሜን ቦታ ረብሓ ናቶም ከደላድሉ ተኮይኖም ኣብ ዓሰብ ቦታ ክህልዎም ኣለዎ ነቲ ባቤል ማንደብ እውን ኮንትሮል ኣብ ምግባር ዓቕሚ ክህልዎም ክኽእል ኣለዎ ስለዚ ኤርትራ ኣብቲ ጂኦፖለቲክስ ልዑል ኣስተዋፅኦ ከም ዘለዋ ኣብቲ ጌም እቲ ድማ ዓብ ቦታ ክህልዋ ከም ዝኽእል በዚ ካ ትፈልጥ ኤርትራ ድማ ምስ ግብፂ ትገብሮ ዲል ንግብፂ ዝያዳ እዩ ዘገድስ ካብ ኤርትራ ንላዕሊ እየ ዝብለኩም that's why ግብፂ ንኤርትራ ክትሕግዝ ኢላ ኣይኮነትን ነቲ ምንቅስቃሳት ክትገብሮ ትኽእል እንታይ ዳ ንነፍሶም ፀገም ስለ ዘለዎም ነቲ ፀገም ናቶም ንምድሓን ኩሉ ዝከኣሎም ክገብሩ ከም ዝኽእልን ኩሉ ዓይነት ተበግሶታት ወሲዶም ስጉምቲ ክወስዱ ወታደራዊ ዓይኒ ይኹን ብካልእ ብኸመይ ኢትዮጵያ ኮንቴን ክገብርዋ ይኽእሉ ብኸመይ ክቆፃፀርዋ ይኽእሉ ብኸመይ ከዳኽምዋ ይኽእሉ all the time plan ናቶም ሕልሚ ናቶም ስትራቴጂ ናቶም ብኸመይ ክኸውን ከም ዝኽእል ከም ዝትሪእዎ ዘለኹም they always find in ኢትዮጵያ ኮንቴን ገይሮም ኣብቲ ናቶም መፃወድያ ክእትውዋ ተተኻኢሉ እቲ ኢትዮጵያ ዝበሃል ኩሉ ግዜ ዝተሓፅረ ሃገር ክኸውን ከም ዝትሪእዎ ዘለኹም ዝኾነ ይኹን ኣብ ኣፍ ደገ ባሕሪ ዘይረክብ እንተረኺቡ ድማ ናብቲ ቦታቲ ክቐርብ ከም ዘይክእል ገይሮም ክልክትዎ እዮም ዝሓስቡ ዘለዉ ጎኒ ጎኒ ናቱ ኣብዚ እውን ሓድሽ ሪፖርት ርየ ነይረ እቲ ሪፖርት ድማ እንታይ ዝብል ኣብዚ ቀረባ መዓልትታት ኣብ መንጎ ኢትዮጵያን ሶማልያን ኣብ ኣንካራ ካልኣይ ክፋል ናይ ትርክብ ክካየድ ምዃኑ እዩ ዝንገር ዘሎ ጀው እንታይ ዝበሃል ዘሎ እዚ ግብፅን ኤርትራን እዮም ዝብሉ ዘለዉ እዚ ኢንሳይድ ኣፍሪካ ዝብል መጀመርያ እዚ ኢንሳይድ ኣፍሪካ ዝበሃል ናይ ቁፅሪ ሓደ ኣንፃር ኤርትራ ፕሮፓጋንዳ ዝገብር ዘሎ ግን ጸላኢኻ እንታይ ይሓስብ ኣሎ ንምፍላጥ ድማ ልዑል ኣገዳስነት ስለ ዘለዎ የደምፆ ዘለዉ So, እንታይ ዝብል ዘሎ ኤርትራን ኢንሳይድ ኣፍሪካ has learned that about both Egypt and Eritrea are exerting pressure on Somalian regime to deny Ethiopia access to the sea. ስለዚ ዝኾነ ይኹን ኣብቲ ደገ ባሕሪ ንኸይትረክብ ኢትዮጵያ ወላ እውን ብሶማል ብህንዳዊ ውቅያኖስ ንኸይትረክብ ኤርትራን ግብፅን ፀቕጢ ገብራ ከም ዘለዋ ናይ ኤርትራ ክሕሱ ከም ዝኽእል ግምት ኣለኒ ግብፂ ግን 100% maybe 200% ኩሉ ዝከኣላ ጭዋዳ ኣብ ልዕሊ ሶማልያ ናይ ዲፈንስ ዲል ኣለዋ ናይ ገለ ኣለዋ ስለዚ ሶማልያ ኣብ ደገ ባሕሪ ንኢትዮጵያ ንኸይትህብ ኩሉ ዝከኣሎም ክገብሩ ምዃኖም ኦፍኮርስ ምስ ቱርኪ ቱርኪ እውን ንባዕላ ዲፈንስ ዲል ስለ ዘለዋ እንታይ ክገብሩ ይኽእሉ ዊ ዶንት ኖው ዝኾነ ነገር ብሶማል ክግበር ዝኽእል ግን ኣብ መንጎ ግብፅን ቱርክን እውን ስምምዕ ክግበር ከም ዝኽእል ግምት ኣለኒ በቲ ኮይኑ በቲ ኩሉ እቲ ዝኽየድ ዘሎ ኩነታት ኣብ ግምት ኢቲኻ ቀሊል ኩነታት ከም ዘይኮነን ኢትዮጵያ ድማ ኣብዚ እዋን እዚ ቀዳማይ ፀላእያ ንኤርትራ ክትገብር ትመርፅ ከም ዘላ በዚ ስምዑ ሕጂ ዳግም ናብ ኩናት ዝእተወሉ ኩነታት ከም ዘሎ ነበር ፕሬዚደንት ኢትዮጵያ ሙላቱ ተሾመ ኣመልኪቶም ብኢሳያስ ኣፈወርቂ ዝምራሕ መንግስቲ ኤርትራ ንሓደ ሰላም ዘይቅበል ጉጅለ ህወሓት ሒዞም ኩናት ንምውላዕ ይንቀሳቀሱ ከም ዘሎም እቲ ነበር ፕሬዚደንት ከይሰሎም ኣብ መንጎ ህወሓትን መንግስቲ ኢትዮጵያን ዝነበረ ግጭት ዘብቅዐ ስምምዕነት ሰላም ፕሪቶሪያ 2022 እዩ ብምባል ንኣልጀዚራ ኣብ ዝሃቦ ትንታነም ንኢትዮጵያን ሕብረት ኣፍሪቃን ዲፕሎማስያዊ ዓወት እኳ እንትነበረም ነቲ ኣብ ግጭት ዝስስንን ፅልውን ምስፋሕ ኣብ ዝገብረ ፃዕሪ ንሰላም ከም ዕንቅፋት ዘርዮን ኢሳያስ ግን ውልቃዊ ዕንቅፋት እዩ ነይሮም ክብል ይገልጾ እቲ ነበር ፕሬዚደንት ኢትዮጵያ ኢሳያስ ኣብ ትግራይ ዝነበረ ኩናት ዘይተወሰነ ግዜ ክቕፅልን ኢትዮጵያ ብቐፃሊ ክትደምን ከም ዝደሊ ንፅሩ ኮይኑ እዩ ዝበለ እቲ ነበር ፕሬዚደንት ኢትዮጵያ ስምምዕነት ሰላም ፕሪቶሪያ ንምፍራስ ኣብ ኢትዮጵያ ክልል ኣምሓራ ምልሻ ኣፈልፊሉ እዩ ክብል ይከሲስዋ ኣብ ዝቀረበ እዋን እውን ናይ ሓባር ዕላማ ረኺቦም ምስቶም ኣብ ውሽጢ ህወሓት ብስምምዕነት ሰላም ሕጉሳት ዘይነበሮም ብኣታታት ሓይሉ ሓቢረሎ ዝበለ ዶክተር ሙላቶም ኩናት ንምምፃእ ይሰርሐሉ ክብል ይከሲሱ ዘሎ ሕዚ እቲ ዝገብሮ ዘሎ ንጥፈታትን ሓደገኛታትን ተንኮል ንውዕል ሰላም ፕሪቶሪያ ክፈርስ ስጋት ይፈጥረሎ ክብልዮም ከሲሱ ሰላም ሓደ ጉጅለ ህወሓትን ዕጡቃት ደገፍቱን ነቲ ብመሰረት ስምምዕነት ሰላም ዝተኣሸ ግዝያዊ ምምሕዳር ኣፍሪሶም ንኩሉ ስምምዕነት ሰላምን ምቕዳድ ድሌቶም ብግልፂ ይገልጸለው እዮም ክብል ዝኸሰሰ ዶክተር ሙላቱ ተሾመ ከምዚ ዓይነት ምዕባለ ዘስዓቦ ሳዕብን ንኢትዮጵያ ይኹን ንሰፊሕ ዞባ ኣዕናዊ ክብል እዩ ዘጠንቅቕ ኣብ ሙሉእ ዞባ ጥራይ ዘይኮነ ካብ ሳሕል ክሳብ ቀርኒ ኣፍሪቃ ዝዝርጋሕ ቀቦቶ ህውከት ኣዕናዊ ክኸውን ድማ ይበል ከም ኣልሸባብን ኣይኤስን ዝኣመሰሉ ጉጅለታት ምጥንኻር
ሓድሽ መዕቆቢ ራዕዲ ምፍጣርን ብቀይሕ ባሕሪ ኣቢሉም ዓለማዊ ንግዲ ምዝራግን እዩ እቲ ምንቅስቃስ ይብል ዛዕብን ዳግማይ ግጭት ቀርኒ ኣፍሪቃ ኣብ ደቡባት ኣፍሪቃ ጥራሕ ዶ ኣይብልን ዝበለም እቲ ነበር ፕሬዚደንት ማዕበል ስደተኛት ናብ ኣውሮፓን ኬንያን ዝኸይድ እዚ ድማ ነቲ ድሮ ተበላሽዩ ዘሎም ስርዓታት ዝያዳ ዘጭንቕን ይክብሩ ይጽሕፍ ዘሎም ኣኽረርቲ ስነ ሓሳባት ልሙዕ መሬት እዩ ዝረክብ ዝርግሖም ድማ ክሳብ ማእኸላይ ምብራቕ ዝበፅሕ ክኸውን ይኽእል ይብል ካብ ዋሽንግተን ክሳብ ቤጂንግ ክሳብ ብራስልስ ዝርከቡ ዓለማዊ ሓይልታት ኣብዚ ዝፍጸሙ ጉዳያት ብጽሒት ኣለዎም ምርግጋዕ ቀርኒ ኣፍሪቃ ናይ ሓባር ረብሓ እዩ ክብል ድማ እተን ሃገራት ኢደን ክሓውሳሉን ትኩረት ገይረን ከምክንኦን እዩ ጻዊዕ ተቕሪቡ ዘሎ ዓለም ክትዋሳኣሎም ነቶም ከም ኢሳያስ ሰላም ክውዳእ ክርእዩ ዝደልዩ ንምድሓን ዲፕሎማስያዊ ጸቕጢ የድልም ስምምዕነት ሰላም ፕሪቶሪያ ክከላኸልሎም ዞባዊ ምትሕባር ኣብ ንግዲ ትሕተ ቅርጽን ምሕደራን ብዝግበር ወፍሪም ክድረኽሎም እዚ ናይ ኣፍሪቃ ሽግር ጥራሕ ዘይኮነ ዓለም ለኻዊ ቡድሆ እዩ So these people are known to be backstabbers. ኣብ ቅድሜኻ ክሓቕፉኻ ሰላም ክብሉኻ ንፈትወካይና ጋሽየ ገለመለ ክብሉኻ ዝኽእሉ ዕድል ምስ ረኸቡ ግን ብሕቆኻ ካራ ክእትውልካ ዝኽእሉ ምዃኖም ኣይ ቲንክ መንግስቲ ኤርትራ ልዕሊ ኩሉ ድማ ህዝቢ ኤርትራ ፅቡቅ ገይሩ ክበርሃሉ ይደሊ ምክንያቱ ማዕረ ክንደይ ሕማቕ ዝስማዓኒ ነገር እንተሎ ህዝቢ ኤርትራ ብዙሕ ግዜ ኣብ ናይ እዚኦም መፃወድያ ወይ እውን ኣብቲ ምትላል ናቶም ስለንወድቕ እዩ ሓንቲ ንእሽተይ ደርፊ ምስ ገበሩ ሕውነት ዝገብሩ ይመስሎ ወይ እውን ድራማ ምስ ገበሩ ገለመለ መንግስቲ ኤርትራ ኣብዚኣ ፅቡቅ ገይሩ ክርዳእኩም ንሳቶም እውን ፅቡቅ ገይሮም እዮም ዝፈልጡ እታ ናይ 2018 ዝተገበረት መንግስቲ ኤርትራ ግርህ ኢሉ ኢትዮጵያውያን ፍቅርና እዮም ዝደልዩ ኢሉ ሙሉእ ብሙሉእ ሓንጎፋ ኢሉ ተቐቢልዎም ከይመስለኩም መንግስቲ ኤርትራ ፕላን ነይሩ ወይ ህዝቢ ኤርትራ ከምኡ ይነበረን ህዝቢ ኤርትራ ንሓዋርቱ ሽግር ዝተፈትሐ ዝመስሎ ነይሩ ግን ንሓዋርቱ ሽግር ክፍታሕ ተኮይኑ ብመሰረቱ ኣብይ ኣሕመድ እንታይ ኢሉ ውዕል ኣልጀርስ ይቕበለ ኢሉ ስለምንታይ ዘይተተግብሮ ውዕል ኣልጀርስ ተቐበለቶ ኮይንካ ስለምንታይ ዘይተተግብሮ ምክንያቱ ውዕል ኣልጀርስ እኮ ኣብ 2002 እያ ተቐቢላቶ ኢትዮጵያ ምስ ከደ እኮ ተቐቢልና ኢሎም እዮም ዝደለናዮን ዘይደለናዮን ረኺብናዮን ኢሎም እኮ እዮም በዓል ስዩም መስፍን ዶ ገለመለ ኢሎም እኮ እዮም ኣብ መወዳእታ ግን ኣይተቐበልዎን ንኸተግብርዎ ድማ ዲስካሽን ዶ ኔጎሲዬሽን ዶ ብላብላ ዶ እጅን ዕፍሪት ዶ እናበሉ ነቲ ኩነታት ከም ኣጀንዳ ተጠቒሞምሉ ኣብይ ኣሕመድ ድማ ንዑ ተቐቢለ ነቲ ንከተግብሮ ድማ ተበግሶ ይወሰደን እቲ ናይ ህወሓት ሓይሊ ድማ ሰራዊቱ ዲ ገለመለ ካብቲ ቦታ ክወፅእ ኣይደለየን ቦጌሩ እታ ድራማ ጌራ ሻዕብያ ግን ኣብቲ እዋን ስልቲ ነይርዎ እዩ መጀመርያ እቲ ኮምፕሊትሊ መጋበርያ ኮይኑ ዝነበረ ን20ታት ዓመት ናይ ህወሓት ሓይሊ ስለ ዝኾነ እዚ ኣብ ስልጣን ንኸይምለስ ክፅዕር ክኽእል ነይርዎ ንኣቢ ድማ ሽፋን ክቦ ነይርዎ ደገፍ ክቦ ነይርዎ ሓይሊ ክቦ ነይርዎ ንኣቢ ስለ ዘፍቅር ንኦሮሞ ዝያዳ ስለ ዝሓሊ ይኮነን ዩኒት ነው ቁፅሪ ሓደ ስትራቴጂክ ኤነምናትካ ናይ ነዊሕ ፀላኢናትካ መን እዩ እቲ ኢሊት ናይ ህወሓት ዝነበረ እዩ ስለዚ እዚ ናብ ስልጣን ንኸይምለስ ከመይ ጌርካ ነታ ጌም ክፃወታ ኣለካ ኣቢ ይኹን ኩሎም ቶም ናቱ ካድረታት ናይ ሻዕብያ ብልሒ ስለ ዝርድኦም እዩ ብጣዕሚ ዘቆጥዖም ዘሎ ስለዚ ሻዕብያ they played well ምሶም ኮይኖም ፅቡቅ ገይሮም ተፃዊቶም ነቲ ዘድሊ ዝነበረ ፀላኢ ድማ ዘድሊ ስጉምቲ ወሲዶምሉ ኤግዛክትሊ ሙሉእ ብሙሉእ ኣይተዓወቱልን ግን to some extent ግን ሓሪሞም እዮም ኣዳኺሞም እዮም እዚ ብትግራይ ዘሎ ሓሸውየ ናይቲ ህወሓት ዝበሃል ንበይኑ ሓደ ከይኮንካ ናብ ክልተ ተመቒሉ ፈፂሙ ክሰማማዕ ከም ዘይክእል ገይሮሞ ማለት እዩ ባዕሉ ኸባም ኮይኑ ብቐደሙ እውን ሓይሊ ዝነበረ ኣይኮነ ተደጋጊፉ ዝኸይድ ስለ ዝነበረ እምበር ሕጂ ንድሕሪት ተመሊሱ እቲ ሽዑ ምስ ኤርትራ ኮይኑ ህዝቢ ኤርትራ ውዕለቱ ከይንርስዕ እዚ ህዝቢ እዚ እዚ ሰራዊት እዚ እዚ መንግስቲ እዚ ኣብ ሙሉእ ዓለም ንሰላምና ልዕሊ ኩሉ ዝሓልየልና የለን ብላብላ እናበሉ መራሕቶም ፕራይም ሚኒስተሮም ኣይገጥፉ ጀነራላቶም ኣይገጥፉ ኮነሬላቶም ኣይገጥፉ ፖለቲከኛታቶም ኣይገጥፉ ኩሎም ወዲሶም እዮም መልሓሶም ዓፂፎም ሕጂ ድማ ኤርትራ ናይ ሰላም መጋበርያ ዘይኮነ ናይ ኩናት መጋበርያ እዩ ንኢትዮጵያ ድማ ፀገሞም እኮ እዩ ኣብ ኢትዮጵያ ዘሎ ብድሮን ዝዋጋ ዘሎ በዓል እዩ ኤርትራ ምስ ፋኖ ርክብ ከም ዘይብሉ ይፈልጡ እዮም if they had ኤርትራ ምስ ፋኖ ርክብ ኣለዋ ጭቡጥ ነገር ተስልዎም ሚድያ ናይ ዓለም ኣርእስቲ ስኢኑሎ ብዛዕባ ኤርትራ ቀደም ብዛዕባኡ ይክብል መዋዕለ ባት ንዑ ክገብሩ ስለዘየለ እንታይ ክትገብር ኣለካ ውፁእ ሓሶት ኣምፂኻ ኣብቲ መጋበርያ ናቶም ዝኾነ ኣልጀዚራ ብኣልጀዚራ እውን ኦፒኒየን እያ ገይራ እምበር ኣልጀዚራ ኣይኮነ እዚ ኣልጀዚራ ኣንፃር ኤርትራ ንምዝራብ ፀገም ዝበሃል ዘለዎ ኣይኮነን እዚ ትሪእዎ ዘለኹም ድማ ከም ወትሩ ነቲ ናይ ኣልጀዚራ ድማ ብሙሉኦም ቶም ኣክቲቪስት ናይ ኢትዮጵያ ናይቲ ተጋሩኦም ገለ ይትበሉ ኩሎም በቃ መንግስቲ ኤርትራ ከምዚ ይገብር ኣሎ መንግስቲ ኤርትራ ከምዚ ይገብር ኣሎ ከምዚ ትኾነ ዶ ከምዚ ኾነ ዶ እዚ ቫይስ ፕሬዚደንት ናይ ኢትዮጵያ ዝነበረ ሕጂ ድማ ገለ ካብቶም ኣማኸርቲ ናይ ኣብይ ኣሕመድ ምዃኑ ዝንገር ኣብይ ኣሕመድ ከንታይ ይገብር ኣሎ በዚ ንሻዕብያ ኣብ ትግራይ ገይሩ ኩናት ክጅምር ይደሊ ኣሎ ይብል ኣሎ ኣቢ ከንታይ ይገብር ይፍትና ኣሎ
ናይ ሰላም ልኡኽ ክኸውን ይፍትና ኣሎ ስምዑ መትለካቲት 11 ምኽንያት ብምግባር ናይ እንኳ ኣብዝሐኩም መልእኽቲ ዝለኣኸ ቀዳማይ ሚኒስትር ኣብይ ኣሕመድ ኣብ ትሕዝቶታቱ ዓበይቲ ነጥብታት ዘልዓለ እንትኸውን 11 ለካቲት ሒዝዎም ዝመፁ ፀጋታት ድሒርውን ብፍላይ ድማ ንኢትዮጵያ ዘይከሓደ ቀዳማይ ሚኒስትር ኣብይ ኣሕመድ ኣብ ዝሓለፉ ናይ ቀረባ ዓመታት ዝገጠመና ቅርሕንቲ ንምፍታሕ ዝተኸተልናዮ ጎነፃዊ ኣገባብ ካብቶም ዕላማታት ለካቲት ዝወፀ ምንባሩ ግልፂ እዩ እንትብል ድሕሪ ከቢድ ዋጋ ምኽፋል ናብ ልዝብ ምምላስና ግን ዝናድ ስጉምቲ እዩ ኢሉሎም ይኹን እምበር ግን ሕዚ እውን እንትኾነ ፖለቲካዊ ፍልልያት ብብረት ናይ ምፍታሕ ድሌታት ውጥብ ምቅልቅል ይብላሉ ኢሉ ኣብዚ ሕዚ እዋን ምስ ኩሉ ፀገማቱን ጉድለታቱን ፖለቲካዊ ፍልልያት ብልዝብን ምርድዳእን ፍትሐሉ ድሌት ከም ዘሎን ሕጋዊ ትካላት መስርሕ ምዝርጋሕ ኣብ ግምት ክነእቱ ይግባእ ናይ ዝሓለፈ ሓሊፉ ፀሓፍ ናይ ዝተረፈ ዝበሃል ሕሉፍ ጌጋታት ኣሪብና በብርኪ ክልል ዝተጀመረ መድረኽ ይህን ምሂን ተጠናሂሩ ክቕፅል ብብርኪ ሃገር ዘለና ፍልሊ ድማ ብቁልጡፍ ዓሪና ተመዛበልትና ብመርበቶም ክምለሱ ተኣጓጉለ ልምዓት ክጠናኸር ቁጠባዊ ሕቤት ማሕበራዊ ምርግጋዕ ክረጋገጽ ብህዝቢ ዝምረጽ መንግስቲ ክትከል ሰላምን ፍትሕን ክሰፍን ዘኽእል ኩነታት ክፍጠር ካብ ልቢ ክንሰርሕ እዩ ፀዊዑ ዘሎ በዚ መንገዲ እዚ ምሕሳብን ተጀሚርና ጥራሕና ናብ ትክክለኛ መንገዲ ነምርሕ ዝበለ ቀዳማይ ሚኒስትር ኣብይ ኣሕመድ ህዝቢ ልሂቃነ ትግራይ ናብ ስሩዕ መስርሕ ሕገ መንግስቲ ዝምለሰሉ ኣብ ሃገረ መንግስቲ እውን በግቡእ ተሳትፎ ዝሕይለሉ ግዜ ሓፂር ከም ዘይኮነ ደጊሙ ድማ ሰናይ በዓል ለካቲት 11 ከብል እውን መልእኽቲ ሕሊፉ ዘሎ ሕጂ እንታይና ንርኢ ዘለና ክልተ ነገራት ከነተሓዘልኩም እንታይ እዩ ኢሉ ከሲስ ዘሎ እዚ ሰብ እዚ ኣብ ዶባት ናይ ኤርትራ ኣትዮም ንኩናት ይቕስቅሱ ከም ዘለው እዩ ተዛሪቡ ንብል ፀኒሕና እቲ ጀነራል በቲ ድማ መልእኽቲ ናቱ ሰዲዱሎ ኣብዚ እቲ ፕሬዚደንት ነበር ናይ ኢትዮጵያ ክንዛረበሉ ፀናና ኤርትራ ንኩናት ትቕስቅስ ከም ዘላ ዝረብ ከሎ በንጻሩ ንሶም መን እዩ ንኩናት ዝቕስቅስ ዘሎ እዚ ካርታ እዚ ለንከነ ዘርጊሕዎ ዝነበረ መን እዩ ኢትዮጵያ እዩ ኢትዮጵያ ዝበሃል ሃገር ልኡላዊ መሬት ናይ ኤርትራ ጥሒሱ ነቲ ሓደ ካብቲ ዓንዲ ሕቆ ናይ መሰረት ናይ ሕብረት ኣፍሪካ ንዝኾነ ሰጊሩ መሬት ናይ ኤርትራ ወሲዱ ብወቅዒ ብፖለቲከኛታት ናቱ ንኤርትራ ክወርር እየ ብሓይሊ ገይረ ዶባት ከስተኻኽለ ታሪካዊ ምትዕራይ ክገብር እየ ገለ ዝብል ዘሎ ናቱ ምቕስቃስ ናይ ኩናት ገዲፎም ንኤርትራ እዚ ካብ ተደጋጋሚ ባዕሎም ዘመቱ ከለዉ ከም ዝተዘመትኡ ይብሉ ተራ ናይ ሚድያ ድማ ዓብ ተራ እዩ ዘለዎ ኣብዚ ዓለምና ኣብ ሚድያ ዝወፀ ጥራይ ትሰምዕ ኣብ ልብኻ ዘሎ ኩነታት ከተረጋግፆ ይትኽእልና ስለዚ ኤርትራ ኒድስ ቱ ፕሌይ ቨሪ ኢምፖርታንት ሮል ኣብ ሚድያ ነዚ ነገር እዚ ሓሶት ምዃኑን ኤርትራ ኣብዚ ጉዳይ ከምዘየላ ዋላ እውን ሓቂ እናኾነ ከሎ ዋላ እውን ውፁእ ሓሶት ኮይኑ ከሎ ኤርትራ we need to push forward ብፍላይ እቲ መንግስቲ ናይ ኤርትራ ብኤምባሲታት ብገለ እዚ ካብ ኩንነት ዝወፀ መንግስቲ ኤርትራ ኣብ ጉዳይ ናይ ኢትዮጵያ ኢድዩቱ ከምዘየሎን ንኢትዮጵያውያን ንክትእምን ኣይኮንካን ከምኡ ትብል ዝኣምኑ ህዝቢ ስለ ዘይኮኑ ግን ንዓለም ለኸ ሕጊ ኤርትራውን መልሲ ክትባላ ስቕ ምባል ምናልባት በዚ ናይ ሕጂ ዘለናዮ ሓሳቡን ተደጋጊሙ ሓቂ ስለ ዝመስል ኣብዚ እውን ስምዕዎ እንታይ ይብል ኣለዉ ወይስ የኢትዮጵያን ጥቅም ማስከበር ነው ነው ብሎ በዛ ነው ማየት ያለብን ሌላ አይደለም ውጥረት ነው ያለው ሌላ ሰው ነው ውጥረት ነው ያለው ለኢትዮጵያኖች ግን የተወሰደብንም ማስመለስ ነው አየ እንደ ተመልካቹ ነው ጉዳዩ ማለት ከጅቡቲና ከሶማሊያ ሰንጸር ቆይሱ ላይ መጣላሉ ጅቡቲ ሶማሊያ መልስም አልሰጡም አልሰማንም መልስ ሰማነው ያ አይደለም መልስ ሰማነው ከኤርትራ ነው መልስ ሰማነው መልስ ሰጡትና ጉዳዩን አንገብጋቢ ሆኖ የመጡ ሰዎችና ኦኬ መጀመሪያ ውስጥ ችግራችሁን ፍቱ ምንድነው ብራብሮ ነው ያሉን የብራብሮ ታሪክ ነው መጣው እኛ ደግሞ ምንድነው ምንለው መሰለ ኢትዮጵያኖች የአሰብ ጉዳይ ላይ እኔ ማንኛውም ጫካ ያለው ከተማ ፓርቲ ነኝ ብሎ ቢቀመጠው መንግስት ነኝ የሚለው ፖለቲካ አገባኝ የሚለው ብጠይቆ አሰብ ጉዳይ ላይ ባህር በር ጉዳይ ላይ ኢትዮጵያን የሚታክል 120 ሚሊዮን ህዝብ ያለ ባህር በር ቁጭ ብሎ እንታይ ዝብል ዘሎ ብሕፅር ዝበለ እቲ ካርታ ዝተገበረ ቅቡል ነይሩ እዚ ካርታ ድራኹሞ ቅቡል ነይሩ ብጀካ ኤርትራ ሪስፖንድ ዝገበረ የለን ቶም ካልኦት ውሒጦማ እዮም ኢሉ ሶማላውያን ሪስፖንድ ገይሮም እዮም ግን ብመንግስቲ ደረጃ መንግስቲ ኤርትራ ጥራይ መልሲ ሂቡ ናይ ጅቡቲ መራሒ ኣብ ኣዲስ ኣበባ ነይሩ ናይ ሶማሊያ መራሒ ኣብ ኣዲስ ኣበባ ነይሩ ስለዚ ብወቅዒ እዮም ተዛሪቦም ኣይዶኖ መንግስቲ ኤርትራ ጥራይ ብፅሑፍ ክምልስ ክኢሉ ብሓፈሻ ኢትዮጵያውያን ኩልና ሓንቲ ኣጀንዳ እያ ዘላትና ኣብ ደገ ባሕሪ ናይ ኤርትራ ክንጎብጦ ኢና ንደሊ ዝብል ዘሎ ኦኬ እቲ መርገፂ ናቶም ብንጹር ምግላፆም ከም ሓደ ፅቡቅ ነገር ይኸትርዮ ቢካዝ at the end of the day ካብዞም ህዝቢ እዚኦም ሓልዮ ደይኮነ እቲ ሓቀኛ ምስሊ ናቶም ጥራይኻ ክትፈልጥ ዘለካ ቢካዝ ክንደይ ግዜ ኢና ክንዛረብ ብተደጋጋሚ ካባቶም ዝመፅእ ዘረባ ሓደ ዓይነት ዘረባ እዩ ንሱኻ ከመይ ጌርካ ነዚ ሃገር ተዳኽማ ከመይ ጌርካ
ትምዝምዛት ጥራይ ካልእ ቁም ነገር ሰሚዕና ይንፈልጥንና የሚገርምህ ስብሃት ፌዴራሊዝም የኢትዮጵያ ፌዴራሊዝም መለስልን የገነባናት ፌዴራል ኢትዮጵያ ትመለስልን ምናምን አለ። አሁን ይኸውልህ ፖለቲካዊ አስተሳሰቡም ሆነ በግል ምንም አይነት ትስስር ከትግራይ ህዝብ ጋር እንደሌለው የሚነግርህ ግን በፍጹም ፈቃደኛ አይደለም። በትግራይ ላይ የደረሰው ጉዳት ምንድን ነው ብሎ መልሶ ሊያየው ፈቃደኛ አይደለም። ምክንያቱም የስብሃት የፖለቲካ ማዕከል መቀለ ሳይሆን አስመራ ነው ያለው። አንዱ ፍንካች ህወሓት ያሉ ኣብዚ ዘለካ ሰብ ካሎ ዘይምነዎ 10 ግዜ አጀውጀው ምስ በሉ ኩሎም ካ አጃዋት እዮም ብነፍሶም ስብሃት ነጋ ኤርትራ እንታይ ገይረላ ኤርትራ ስብሃት ነጋ አይገበረላ ወላ ስብሃት ለወልድ አይገበረላ ኤርትራ ብነፍሳ ደው ዝበለት ሃገር እያ እምበሽ በዓል ንስኻትኩም ኣብቲ ፖለቲካ ፀወታ ናይ ኢትዮጵያ ዕድል ንኽትረኽቡ ዝገበረኩም ሻዕብያን ኤርትራን ነይሩ ባት እቲ ካሕዳማት ምዃኖም ኩሉ ግዜ ስርሖም ስለ ዝኾነ ኣብ ሕማቕ ኩነታት ከለውኻ መቸም ቀደም ፕሬዚደንት ኢሳያስ ተዛሪቦም ነይሩ እኮ ዘይሰምዑ ስለ ዝኾኑ እምበር አይፈልጥን ዓሞም ፈፂሞም አይፈልጥን ተሓስብዎም ዘብልዎም ፋልጠራዝያ ከም ደማኽርዎም እዝዝዎም ካብኦም ይጎሉ ናይ ዋሽንግቶን ጃንዳ መስበራ ሚሳይል ጌርካ ምህራምሲ ዓብይ ለውጢ ከምፅእ ክእሉ ተኣምራት ከምፅእ ክእሉ ተባሂሉ ይወድም ኣብዚ ስመራ ዘላ ኤምባሲ ጥሩምባ ወቃዕቲ ቦምባ ተደርበየሉ ሚሳይል ተደርበየሉ ግዜ ፈይሳ ተረኺቡ ማለት ንግዲ ማለት ነቲ ውሽጢ ውሽጢ ትፈልጥ ክገርሞ ይክእልን ነቲ ብደገ ትዕዘብ ግን እንታይ ዝግበር ዘሎ ተወዲኣ ኣና ብዙሕ ዘርመና ነገር ኣይነበረን ካልእ ጠላዕ እዩ ጠላዕ ግን ከሲራውን ክወፅእ ተጠፈሸ ተጣላዒ ተለቂሑ መሊሱ ጠላዕ ተለቂሑ ጠላዕ ክልተ ተለቂሑ ጠላዕ ደገ ከዓ ይረአ ወፂኻ ከምዚና ፅቡይና ገለመለ ዘይኮነስ ናብ ታሕቲ ኣቲና ኣብ ውሽጥና ዘሎ ነገር እናርአና እትረግረግ ክንንቅፅ ዘኸለና ካይዳ ኢና ንኸድ ዘለና ስለዚ ፅቡቅ ተስፋ ኣለና ይፍልዮም እናሰፍሐ ይኽይድ ኣሎ ተባይሶም ኢልካ ሸቕሎት እንትወረካ ተዓሪቕና ኣለና ናብ ምርድዳ በፂሕና ይብሉኻ ፅቡቕ ዜና ሰሚዕና እንኳዕ ሰላም ተፈጠረ እንትንብል ድማ እቲ ሓጎስ ከየስተምቸበልካ ይባእሱ ፖለቲካ ትግራይ ፅባሕ ፅባሕ ኣንፈቱ ዝጠፍኡ እናኾነ ይቐፅል ምህላው ሓደ መርኣያ እዩ ዝብሉ ኣካላት እውን ተበራኺቶም እዮም ውሕልለት ኣላልያ ኤርትራ እሺ ትማሊ ሰኣን ውሕልለት ኣላልያ ኤርትራ ትበሃል ሒዛትና ትኺድ ስልጣነ ይተምርሐና እንተባሂሉ ሽዑ ቃልሲ ከይዛዘብ ክፍእ ትብለካ ኣሕዋት ኮይና ጥዕም ትብለካ ድማ ፀላእትና ኮይምና በልካ ብፕሮፓጋንዳ መንእሰይ ንኩናት ምድዋን የብቅዕ ሕዚ እውን ጭርሖና ደቂ 80 ክነብሩ መሰሎም እዩ ደቂ 20 ደቂ 30 እውን ክነብር መሰልና እዩ ሓቢርና ትግራይ ብሰላም ንንበረላ ኩናትን ወረ ኩናትን ኣይንደልን እነሞይ ተዓገሳ እዚ ኩሉ ዓመታት ኣርሲና ጠፊና እዚ ኩሉ እንዳኾና ከለና ሓደ ትግራዋይ ደራፊ ድዩ ስነ ጥበበኛ ግን ሓንቲ መዓልቲ ንህዝቢ ኤርትራ ሓንቲ ተቓሎ ሓንቲ መስመር እውን ትኹን ድምፁ ትበሃል ኣስሚዕ ይፈልጥ እዩ ናትኩም ሲ ኣይበዝሖን ዶ በዓል ተባሂልዎም እንዲ ግን ትርጉም የብሉን ሓደ ናብ ናቦቱ ይኸይድ ከም ዘሎ ንርኢ ኣለና እቲ ኣብ ትግራይ ዘሎ ህዝቢ ካንዲ ኣኺልዋ መንጎ ፖለቲከኛን ተራሳብን ፈላልዩ ዘይክእል በቲ ኮይኑ በቲ ብፍሉይ ኣቀባብላ ይቕበልዎም ኣለው ፎር ዋቴቨር ሪዝን ኤርትራዊ ኣቦን ኣዲዩን ኣሕዋቱን ቤተሰቡን ከም ዝቅበልዎ ከለዎ ግን ክፅለሉ እዮም ዝደልዩ ኣነ ነዚ ሰብ እዚ ወይ ንኻልእ ሰብ ኣብ ትግራይ ድሙቕ ኣቀባብላ ወይ ፅቡቕ ኣቀባብላ ገይሮምሉ ዝሕርቀኒ ወይ እውን ዝስምዓኒ ኩነታት የለን ኢትስ ኦኬ ኤቭሪባዲ ሃዝ ዘ ራይት ሰብ ንዝደለዮ ክሓቁፍን ክስዕምን ይኽእል ደሴም ኤርትራዊ ኣብ ገዛ ዓዱ ድሕሪ ሓያል ዓመታት ኣብ ሃገሩ ምስ ኣተወ ዳንኤል ኣትዩ ዘርኢ ሰናይ ኣትዩ ወይ ወዲ ኣባ ኣትዩ ግን እዮም ዝብሉ ተጠሊዖም ህዝቡ ሓቂፉን ተስዒሞ እዮም ዝብሉ ኣነ ዘይርዳእኒ ሜንታሊቲ እንተሎ ድማ ስነ ኣእምሮ ዘይርዳእኒ እንተሎ ናይ እዚኦም ሰባት እዚኣቶም እዮም ብኸመይ እዩ ዝርድኦም እቲ ሚድያ ምስኦም ኮይኑ ነቲ ኣብ ዓዱ ኣትዩ ወይ ኣቦን ኣዲዩን ዝተቐበሎ ክብሉ ከለዉ ከምዚ ኣብ
عدي هاجر كيدوم كم زي سبق قبلهم كله جن جننات يفتصم الله فقري يفتصم الله دابنو نزي على السوشيال ميديا يزروس لزلوا يرخيبيو بتقوي نبتي حاديك ببوتو يخيد مهلاو ناي بحكي نغرات دنصر زلو نغرات كنصر كله دما زبلص خويني تسمعنا مغنياتو اتزعبي كفالت حبيكا كالا اجندات كتسالت كلا خمبر مرغصي خان بوتا خان بانديرا خان افليك كتكيد كلا خص بغي باي ذا واي مسجيتاچو ردا ترخيبهم قالني زبال حنت خان تايلوم مسكي اب حدا بوتا تسايلوم الله يرحم كوانجن انتايلوم 10 كيلومتر كابتدوب قريبنا لنا مصينا نا يبلو ويلكي نتسراويت يترا سلام كتبلو ديكم تخدو زلو ويس مسو تساقعكم سلف غتسالو ديكم اوكو I really hope زيوم سبازياتهم قال سقم تكوزدو مالك تقبرو سلازخلو مالتا يكونن جن ناي بحق عددو خين كم زرابن ابايتا وريكا مقلاسن انتاي فللي كم زلو كردوم ايتانا بلعكا سبنا حقفكا وي كبانا خدنا كدا يكونسي ناي بحق بوليتيكا لو تخطا مستو خينكا نتي نعمتا دصرف كايون زقنا صب كايون كتقربون تفتينكا انتاي كغاطما كايخل تتسعمو زل غازبي سراويت ناتو انتاي غاطيمو منالبات نسومي مخربو مخونو جن تغداي ناباتهم نغطفو ስለዚህ በጥቆይ ንበቲ እቲ ዘሎ ኩነታት ምናልባት ንሽተይ መልስ ዘላ ንሽቅጥሉ ማለት ደስ ክብለኩም ከሎ ትግራይ ትዕወት ትብሉ ደስ ክብለኩም ከሎ ብልጽግና ትዕወት ትብሉ ደስ ክብለኩም ከሎ ንሕና ተጋሩ ኢና ትብሉ ሕጂ ከዓ እንታይ ኮይንኩም ተጋሩስ ክስተውዕሉ ኣለዎ ኣብዚ ኩናት እዚ ምሳና ኮይኖም ሓቢሮም ክቃለሱ ኣለዎ ትብሉና ኣለዎ ንሱ ክስማዓኩም ትግራዋይ ከዓ ኣስተውዕል ነግረኩም ነይረ እዞም ደም ብዕኒን እዚኦም بدم تجراوي أمريت إيرترا سلطان كغيرو تزيكونو ولا حنت ناي حدا ناي تجراوي فقري هاللي هو ما يفلتني نمزح جي اللي فوق زي كعدد مسافات لايت عنده ملأخت له ماني خاو عد ملأخت السد ماني خاو عد ملأخت السد زغل ها ماني خاو عد جزء سو كاب عد زمص ملأخت كاب عد ملأختك مصوم كم زيكل حقي كسحقوني بحقي مغنياتو مس عد كونكشن يبلون كالاي كبير ترخ مصو زخل ملأخت كم زي اللي فلتيو كبير ترى ملأختك مصو يكلنيو سو هيز ريلي الناس حقي يزارب مغنياتو كبير ترى مسمن كاف تግራይ ملأختك مصو زخل بر كبير ترى ملأختك مصو يكلنيو ماني كبير ترى ملأختك مصو زخل لكم تزارب يلو يزارب زلو that's true he's right كبير ترى نعغا ملأختك صدلكا زخل سب كل يكلني انت لو خينو دما هذا جانا كون خلي يزبل زلو اكزاكتلي زربو كلها تخكل يا ابزيا زربازي انا عغا ملغ تقصد زغل جانا تراي كون زغل حوز مثل حسب زلو خب عاد ملغ تسدل غا عادل غا تنبلك تو عاد زلو بس كم صور يا تحساسبا زلوهم نصورነት ገለመለ كما يزكو خص حقنا يزغبا اكزاكتلي كل تزرباناتهم صبغي بقمت علم تتردي خايو እንኳዕ ነቶም ኣብ ዓዲ ዘለውን ከምዚ ዓይነት ናይ ምቁንጻብ መንፈስ ኣለኩም ምክንያቱ ክሰምዑኹም ኣይክእሉን እዮም ክስዕቡኹም እውን ኣይክእሉን እዮም እቲ ኣብ ዓዲ ዘሎ ሰብ ኣብ ካልእ ዘሎ ስለ ዝኾነ እውን ብዙሕ ብዛዕባ እዚ እንተ ተዛረብና ትርጉም የብሉን እስከዚ ያስምዕዋ በጣም ነዚያ መደብ ክልተ ልምዓት ንቆ ተበጊሰ ጋጣም ርኪበለኻ ማለት ናይ ምብላዕ ናይ ምስታይ ዘይኮነ ማለት እዛ ዘለና እዛ ሰላም እዚኣ ብስዋዕታ ንመፀት ማለት ከምዚና ክልተኣኸ ብስዋዕትና ንዓና ክውደሙ ዓዞም ከፍ ኢሎም እሞ ስለዚ ዝኣልሞ ዝኽእል ስዋዕትና فقرنا حدا إريترانا كم يا لو فنكن كم يا واي طبق انت كوزو من سينا راح قسم لنا سنة هابنا من دسنا سراويتنا نقسم لنا حلفتنا كلهم ولا سمراء دقيقة خاب جرمن كلتي خاب أمريكا حدي مزيو ليش لا يودي فلا ما يلومي فلا ما فتيخ يا رح فتيو ها فتيو زمان تاريخ زمان عمت زمان تاريخ كميدا تسعة عمت فاتت خللنا يهانا حزبنا حزب إريترا إذا إريترا ناسسن نزن عدي انقع حق وسكن انقع أبزاب كعكم بلو الناس كانتهم ذكا كم زجيرهم نتهم ولدنا أب جوبا وسيد كاوي قال ده يكون زيادة حزب إريترا كله نبعث كيدو زرعيه ويقال يكون my promise is also ولادتي I hope ترغيبه أنا والنزي كم زعينت صبلناي maybe صبلناي كي بحرون كجمر كم زلو كم زماج علو تابت بحري من حسابون كح ما غيكونن so السون كم حدا campaign كسرح له كم زلون سب كله
ዝኾነ ኤርትራዊ ነቲ ባሕሪ ከሰማቕሮ ከም ዘለዎ ብፍላይ ተዓቕሚ ዘለዎ ሰብ ነዚ ነገራት እዚ ወላ እውን እኮ እንተተኻኢሉ ብዙሕ ካምፔን ነዚ ፈንቅል ፍሉይ ንክትገብሮ ካብ ካልእ ከተማታት እውን ብዝተፈላለየ መንገዲ ብዝተወደበ ተምሃሮ ድዮም ገለ መለ ናብቲ ፈንቅል ንባፅዕ መፂኦም ነቲ ኩነታት ከሰማቕሮ ወላ ቴንዳታት ተገይሩ ድዩ እዚ ናይ ፈንቅል ፕሮግራም ኣመና ከም ዝሰፍሕ ክግበር ክኽእል ኣለዎ ንሰብ ቅድም ከተልምዶን ከተጥዕሞን እዩ ዘለካ ምንታን ክመፅእ ነቲ ሴሌብሬሽን ናይ ፈንቅል ንክፈልጦ ነቲ ባፅዕ መፅኡ ንክርዮ እንድሕር ኮይኑ መጀመርያ ከተጥዕሞ ክትክእል ኣለካ እንዴስ እዚኣ ሕጂ ዝተገበረት ድማ ናይ ብሓቂ ፅብቕቲ እያ ነይራ በዚ ቀፂልና ድማ እስከ ንስማዕ ኤርትራ ኮይንካ ኣብዚ ሕጂ እዋን ሚእቲ ካብ ሚእቲ እቲ ዘድሊ ቀረብ ናብ ሃገርን ንደገ ስደት ዘለና ሰደድ እናገበርና ኣብ ንጡፍ ስራሕ ተፀሚዱ ይርከብ ኣሎ ከምዚ ንሪኦ ዘለና ከዓኒ ኩሉ መሳለጣታት ናይ ትካል ተዋፊሩ ብግብሪ ይሰርሕ ኣሎ ማለት እዩ ሕራይ ሕጂ ፅገና ኩሉ ኣብዚ ይካየድ ኣለን እንታይ ኢና ኢልና ነርና ነዘን መሳለጣታት እዚኣተን ክንቀሳቅሱን ብብልሻው ምስ ዘጋጥም ድማ ፅገናዊ ስራሕ ዝገብሩን ኣብዚ ሓደ ወርክሾፕ ኣለና ሞያውያን እኩል ስልጠና ዝወሰዱ ሞያውያን መፅኦም እዮም ንኣብነት እዛ ንብላ ዘለና ናይ ኩባንያ ዕደሻ ዕደና ብሻሲ ንመጀመርታ ዝሰዓት እዚኣ እዚኣ ምስ መፀት ምስኣ ሓደ በልጅማዊ ኺኢላ ተባሂሉ ኦፕሬተር ናታ መፂ ነይሩ ልዕሊ 15,000 ዶላር ፐርማንስ ዝኽፈል ከምዚ እንዳኸፈልና ንሕና እንታይ ኣታዊ ክንገብር ንኽእል ድሕር ኢልና ከቢድ ስለዚ ወደብ እንታይ ገይሩ 6-7 ዝኾኑ ኦፕሬተራት ዜጋታት ደቂ ሃገር ምስኡ ከም ድመሃሩ ከም ተመክሮ ናቱ ከም ዝወስዱ ገይሩ ኣብ ውሽጢ 3-4 ወርሒ ድማኒ እቲ ናቱ ተመክሮ ወሲዶም ኣብ መወዳእታ መምዘሊ ብቕዓት ተገይሩሎም ልዕሊ ትሱ ዝፅዕኖ ወይ ደራግፎ ክፅዕኑ ከራግፉ ንስኣሉ ንዕኡ ንዓዱ ፋኒና ደቂ ሃገር ስለዚ ሕጂ ድመፅእ ደሎ ባህሪ ፃዕቕ ናይ ስራሕ ሕጂ ንዕኡ ዝያዳ እንታይ መኽዘን እዩ ዘድሊ ደሎ መኽዘና ተርሚናል ንዕኡ ንምግፋእ ሕጂ በዚ ርእሲ ምድሪ እቲ ታሕቲ ኮራል ኢናቱ ንታሕቲ ኣያምም እዩ ንዕኡ እንታይ ንገብር ኣለና እንዳመላእናዮ እንዳካረናዮ ንኸይድ ኣለና ማለት እዩ ኣቤት ደስ ከብል ብፍላይ ኣብዚ ወደብ ዘሎ ኩሉ ስራሕ ካብ ንእሽተይ ክሳብ ዓብይ መንእሰያት ኤርትራውያን እዮም ዝሰርሕዎ ዘለው ዝብል ዘረባ ክሰምዕ ከለኻ ናይ ብሓቂኻ ልብኻ ሓጎስ ዝመልኦ ምክንያቱ መንእሰይ ናይ ኤርትራ ነቲ ስራሕ ልዕሊ ኩሉ ክሕዞ እንድሕር ክኢሉ እቲ ምስግጋር ናይ ካብ ሓደ ወለዶ ናብ ሓደ ወለዶ እቲ ሃገር ክትሰጋገር ከላ ኣብ ኩሉ ፅላት እያ ክትሰጋገር ዘሎ እቲ ናይ ሰውራ ወለዶ ናይ ብሓቂ ዓብይ ኣበርክቶ ገይሩ ዓብይ እጃም ገይሩ ኣብዚ እዋን እዚ ዝዕርፈሉ ወይ እውን ነቲ ስራሑን ሓላፍነቱን ነቲ ንኡስ ወለዶ ዘረክበሉ ግዜ ስለ ዘሎ ኣብ ኩሉ ፅላት ከምዚ ዓይነት ይግበር ከም ዘሎ ፍሉጥ እንድዩ ግን ይግበር ከም ዘሎ ከምዚ ኢሉ ብሚድያ ክንሰምዖን ክንርዮን ከለና ድማ ናይ ብሓቂ ሓጎስ ይስምዓና ከምቲ ንሪዮ ዘለና ኤርትራ ናብ ፅቡቕ ደረጃ ትኸይ ዘላ እቶም ጎረቤትና ግን ፅቡቕ ናይ ኤርትራ ስለ ዘይደልዩ again they want to drag us back into crisis mode ኣብ ናይ ክራይሲስ ኣብ ናይ ኩናት ኣብ ናይ ገለመለ ዕግርግር ንኽእትውዎ ነቲ ህዝቢ ነቲ ናብ ዓዱ ክኸይ ዝደሊ ዘሎ ፕሊስ እዛ ክፋል እዚኣ ፅቡቕ ጌርኩም ስምዑለይ ነቲ ናብ ዓዱ ኸይዱ ምስ ህዝቡ በዓላቱ ከብዕል ዝደሊ ዘሎ ህዝቢ እንታይ ክገብርዎ እዮም ዝደሊ ዘሎ ኤርትራ ናይ ውግእ መንፈስ ናብ ኩናት ገፃ ትኸይድ ኣላ ብምባል እቲ ቱሪዝም እቲ መንእሰይ ናብ ዓዱ ዝኸይድ ዘሎ ሓንጎሉ ንኽጭወ ንኽፈርህ ኢሎም እዮም ስለዚ ናይ ብሓቂ ኣብዚ ዓብይ ካምፔይን ብመንግስቲ ኤርትራ ከድልዩ መንእሰይ ናብ ዓዱ ንኽኣቱ ዓብ ጎስጓስ ክግበር ክኽእል ኣሎ ቀፃሊ ጎስጓስ ክግበር ኣሎ ከምዚ ኤርሊንክ ዝተገበረ ከምኡ ዓይነት ካልኦት ቻነላት ብምሉእ ናብ ኤርትራ ዘለዋ ነዚ ጉዳይ እዚ ብዝሰፍሐ መልክዕ ክሰርሓሉ ክኽእል ኣለዎን ምክንያቱ ኣብዚ ሓለፈ ቪድዮ ምፂና ነርና ሓደ ብቢልዮናት ዝትመን ኣታዊ ክርከበሉ ዝኽእል ጉዕዞ እዩ እዚ ኤርትራውያን ናብ ዓዶም ክኣቱ ከለዉ ምስ ዓዶም ክሰምሩ ከለዉ ነቲ ሃገር ዝበለፀ ውፅኢት ከምፃላ ዝኽእል ስለዝኾነ ዓብ ስራሕ ይፅበየና ኣሎ ንሕና እዞም ደገ ዘለና ነቲ ንስኹም ዝሃብኩምና ወሲድና ዝያዳ ናብቲ ናትና ኦድየንስ ከነብፅሖ ኢና ግን እታ ውሽጢ ዓዲ ዘሎ ሚድያታት ድማ ብዝተኻለ መጠን ነዚ ከምዚ ዓይነት በዓላት ብዝሰፍሐን ብዝበለፀ መልክዕን ነቲ ዝኣተወ ድማ ከምዚ ንዓና ክምስጠና ዝኽእል ጌርኩም ተቕርብዎ ዘለኹም ከም ኤርሊንክ 145 ቻነላት ካብ ውሽጢ ዓዲ ብዝበለፀ ክሰርሓ ብፍላይ እተን ዓበይታ ሙዚቃን ኣብ ድራማን ዘለዋ ገለ ክፋል ከምዚ ክገብራ እንተዝፍትና እውን ዓብይ ኣስተዋፅኦ ምኾነ ይብላነ ናይ ሎማ ርሳብ ዝኹደ ላይክ ግበሩ ሰፖርት ግበሩ ናትኩም ደገፍ ኣይተውሕዱ ንኩሎም ነዚ ከምዚ ዓይነት ስራሕ ዝሰርሑ ዘለዉ እውን ሙሉእ ደገፍ ሃቡ ፅቡቕ ስራሕ ንኽመፀና ኣቐዲምና ከነተባብዖም ክንክል ኣለና ናበልኩ ምዝያ ብልፅ ዝደርፈ ገድፈኩም Yeah.